تدلينا إخا هاليلويا تدلينا إخا بدخمنا هاليلويا تدلينا إخا إكزيابير هاليلويا تدلينا إخا تدلينا إخا تدلينا إخا تدلينا إخا منفس قدوس هاليلويا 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 منفس قدوس حواتي لبنا نادالنا يا هاليلويا بالزهر منفس قدوس الله أبزقوا بقى هاليلويا قليل نسونا بزل حق زمرح منفس هاليلويا
نفسي نأملاح نتهيا وأملاح تتسمع الله ما عسكون كمتسي أبقن ميقص أملاح سيك قوم إيه كل جزي أملاح بيالو كملوني كلو ليتن معالتن نبعات تقلبكو إيرامنا بعين ما يتكم تنافق نفسي تنافق الله كموخا نفسي نبخا وأملاح تنافق الله نفسي نأملاح نتهيا وأملاح تتسمع الله ما عسكون يمتع أبقن ميقص أملاح كقوم إيه تبل هاليلويا نفسنا لومي هاليلويا أبقن ما أملاح دويلنا نكزيابير هاليلويا بمنفسنا خوينا نكزيابير هاليلويا تتسمعك الله قويتا يسوس تدليك الله هاليلويا نحنا تصبق نسخاس لزغنك هاليلويا هاليلويا حواتين قويتا تردينا بقى نساخا ناتنا بيتي نبلو هاليلويا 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 سمعك الله يسوس هاليلويا هاليلويا Yes,
ይታወቀኛል ሁሉ አብሮነት ሰላም ተሰማኝ በመገኘት አጠገቤ ነህ ጌታ አጠገቤ ገብተሃል ከውስጥ ከልቤ ይታወቀኛል ሁሉ አብሮነት ሰላም ተሰማኝ በመገኘት አጠገቤ ነህ ጌታ አጠገቤ ገብተሃል ከውስጥ ከልቤ ይታወቀኛል ሁሉ አብሮነት ሰላም ተሰማኝ በመገኘት ሁሉ ሰላም ነው ሁሉ ሰላም ነው ሁሉ ደህና ነው ሁሉ ደህና ነው ሁሉ ሰላም ነው ሁሉ ሰላም ነው አጠገቤ ነህ ጌታ አጠገቤ ገብተሃል ከውስጥ ከልቤ ይታወቀኛል ሁሉ አብሮነት ሰላም ተሰማኝ በመገኘት አጠገቤ ነህ ጌታ አጠገቤ ገብተሃል ከውስጥ ከልቤ ይታወቀኛል ሁሉ አብሮነት ሰላም ተሰማኝ በመገኘት ሁሉ ሰላም ነው ሁሉ ሰላም ነው ሁሉ ደህና ነው ሁሉ ደህና ነው ኢየሱስ ምንጭ ጽቡቕ ጽዋዕ ያ ሃሌሉያ ኢየሱስ ምንጭ ሰላመይ ኢየሱስ
أملاخنا سمو يبارك آمين أملاخنا سمو يبارك منفس قدوس مسانا كابزلو كابز عبي نجر يلن أرى يلن هاليلويا يلن هاليلويا سمو يبارك هاليلويا دقيمنا كنزمر اللينا إسياس سان شتشن كاب حدا كم زيبل زيابير كم زيبل سماي زفانيو مدرخا مركز إجرائية اتي نسخاتكم اتسرحوا لي بيت دعا كمي زباليو اتي أنا زعرفوا له سفرح خمي زباليو إيدي إيان نزخلو زقبرتو زخا كوينو علو يبلي زيابير جناخ أبتي شجرون دقصن منفس زلو بقال زردع سبدع إيو زتأموتو زلوخو إيدي إيا زخلو زقبرتو زخوينو علو يبلي زيابير أمين فترة كله زجبرة إكزيابيهريو تخلو زخل مسانا زلو زجبرة إكزيابيهريو هاليلويا إيديا زخلو زجبرة تو إيو آمين زيابير عبيو لعل حسابنا لعل مردانا لعل زنك على دزمرنا ين إكزيابير عبيو هاليلويا كم خنفلوينا نلعل تتأمتكو السماء قبريت كايو نمدر دمان تتأمتكو مدر دمان قبريت كاي خنفلوينا آمين هاليلويا سلام تقبوا نقولها هاليلويا the
እንላሻለን አምላኬ ክበርልን አምላኬ ክበርልን አምላኬ ክበርልን ሌላ ምን እንላሻለን አምላኬ ክበርልን አምላኬ ክበርልን አምላኬ ክበርልን ሌላ ምን እንላሻለን አምላኬ ክበርልን አምላኬ ክበርልን አምላኬ ክበርልን ሌላ ምን እንላሻለን ይወራ የጌታዬ ሥራ ይወራ የአምላኬ ሥራ ይወራ የጌታዬ ሥራ ይወራ የአምላኬ ሥራ አምላኬ ክበርልን አምላኬ ክበርልን አምላኬ ክበርልን ሌላ ምን እንላሻለን አምላኬ ክበርልን አምላኬ ክበርልን አምላኬ ክበርልን ሌላ ምን እንላሻለን አምላኬ ክበርልን አምላኬ ክበርልን አምላኬ ክበርልን ሌላ ምን እንላሻለን አታልዑ ልዑል ኢኻ አታልዑ ልዑል ኢኻ አታልዑ ልዑል ኢኻ አታልዑ ልዑል ኢኻ ነምልኸካ ነምልኸካ ኢየሱስ ሃሌሉያ ነምልኸካ ኢየሱስ ነምልኸካ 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 ኢየሱስ ነምልኸካ አታኾኑ ትኽእል ኩሉ ትኽእል ኩሉ ትኽእል መን ይመስለካ መን ይወዳደርካ መን ይመስለካ መን ይወዳደርካ ይመስለካ መን ይወዳደርካ ይመስለካ መን ይወዳደርካ ንዘለዓለም ትነብር ሃሌሉያ ፍትህ አምልኽካ ፍትህ አምልኽካ አምላኽ ዓብይኻ ሃሌሉያ ንስኻ ስልጡን ኢኻ ሃሌሉያ ንስኻ ጎይታ ኢኻ ሃሌሉያ ንስኻ ዘላለም ኢኻ ሃሌሉያ ነምልኸካ ብሓቅን መንፈስን ኮይና ኢየሱስ ሃሌሉያ ንሰግደልካ ሃሌሉያ ስለዝግባእካ ሃሌሉያ ስለዝግባእካ ሃሌሉያ ንባርኸካ ኢየሱስ ሃሌሉያ ንባርኸካ
كالونا هاليلويا هاليلويا كبريك توسز قبك بين غيخا بين غيخا بين غيخا بين غيخا يسوس هاليلويا هاليلويا يسوس هاليلويا كبري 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 ما قصي
أملاخنا يمسجن كابزلنا تسينا تدا زيد كيمكم قال እግዚአብሔር كنا نببينا أملاخن قالون زلنا أخبروت نمجلات يخلى يكونن دويلنا ننبب مصحف قدسنا حدا نفلطو بزوح غزي خا زنببنا خفلينا اي مصحف قدسنا ونجيل ماتيوس معراف 18 كاب 19 كساب 10 إنا خلينا ننبب زي أكو مصحف قدسنا جنسيلنا كننببا زغبانا تقسي كونتن كنشمددا زلنا تقسي حقي زي مصحف قدس ننببادو حنساب زي مصحف قدس مصحف قدس قدوفمو كننبباينا مالتي سلازي كيدو نخلو مهذاب بسم أبون وحالفكم ما كبرنا أملاخ يخون سلازي كيدو نخلو مهذاب بسم أبون ودن منفس قدسن ناتمعكم زأززكم كل خلوها نامهاركم دك مزامورتي قبروهم لو أنا خاص عمود دات عالم مساخاتكم إيه نصلينا هاليلويا حواتي قال أملاخ كنمهار كنمتصئن كلنا እግዚአብሔር ክዛረብ ኢና ንጽበ ቃል ሰብ ኣይኮነን ቃልና ኣይኮነን እቲ ቃል ኣምላኽ ኣብዚ መጽሓፍ እዚ ተጻሒፉሎ ንሕና ናይዚ ቃል እዚ መገብትን ኣገልገልትን ጥራይና ሕድረ ኣይታሂዋ ሂብና እምበር ዋንኡስ እግዚኣብሔር እዩ ስለዚ እስኪ ኣምላኽ ከዓ ሕጂ ብቓሉ ክዛረበና እንታይ ባ እዩ እግዚኣብሔር ብዛዕባኡ ብዛዕባ ምኽሩ እንታይ እዩ ዝብል ኢልና እስኪ ኣብ ቅድሚ ኣምላኽ ክንጸልይ ኢና كلاتنا ناب حبرة امنت ناب فلتت ودا املاخ ناب اخول سبعي ناب لك ملات بصحنا كريستوس كسع نبصح اتهم قدوسان نتجبر اغلغلوت نمهنات سغا كريستوس ملؤات منت كخونيلو نسو غليوم حواريات غليوم دما نبيات غليوم كا وانجلاوان غليوم من قواسوتن ممرانن كخونو هابه قدوس املاخنا እግዚአብሔር ነመስግነካ ኣለና ስኻ ዓቢኻ ሞ ክብር ኩሉ ንበይንኻ ይኹን እግዚአብሔር ኣምላኽና ንፈቃድካ ኮይኑ ካሎ ማዓንቲ ከምዚልና ኣብዚ ተቀደሰ ኣኺባ ቅዱስ ስምካ ክንጽውዕ እግዚአብሔር ኣምላኽ ይዕድል ስለ ዝሃብካና ተመስገን ወኣብቲ ልዕል ዝበለ ስፍራ ኢኻ ትነብር ግን ከኣኒ ኣብቲ ትሑትን ድቁስን ልብኻ ኢኻ ትነብር ትቕመጥ ሞ እግዚአብሔር ኣምላኽ ወኣምላኽ ስለ ዘይናዓቕካና أبانا خا እግዚአብሔር ማሕደርካ ስለ ዝገበርካ ተመስገን ምስ ኩሉ ድኻምና እኳ ንስኻ እግዚአብሔር ኣምላኽና ነቲ ዝተክኽ ጥዋፍ ኣይተጥፍኦን ኢኻ ነቲ ጭፍሉቕ ሻምብቆውን ኣይትሰብሮን ኢኻ እግዚአብሔር ኣምላኽ እግዚአብሔር ብኸምኡ ብምሕረት ስለ ተቐበለና ተመስገን ንኻሉ ማዓንቲ ተኣኪብና ኣለና ኣብ ቅድሚኻ ቃልካ ኣስማዓና ኣምላኽ ንቃልካ كم قالك غيرنا خنقبلو اب قالك እግዚአብሔር አምላኬ ራዕድን ፍርሃትን ክልወና ብኡኻ እግዚአብሔር አምላኬ መዛዝ ክኾነልና ንጸልለና ንዓይን ሕዋተይን ባረኸና ምሸትና በቃልካ ዝተባረኸ ይኹን ብስም ኢየሱስ አሜን እግዚአብሔር ይመስገን ናይሎ ማዓንቲ መልእኽተይ كم زحونا إرمز بولو بزعبا ناي تمهرتي أقدر سنة كهونيو جن أرستي انتهى إليه زلهم تترسع عبيت الأخو إليه زلهم مالتي تترسع عبيت الأخو زميلي مالتي كلاتنا عبيت الأخو با انتهيو إلنا عند حرت حاتيتنا نملسها ملسلا مالتي ምናልባት ነዚ ጉባኤ ዝንተ ዝሓቶ ዓብተ ልእኾ እንታይ ተዝብል ታመልስ እንታይ እስኪ ንገሩኒ ሓንሳብ እስኪ ወንጌል ምስባኽ ኣብዚኣ ፍልይ ድበለት መልስላቶ ዶ ሓደ ሰብ
እሺ መጽሐፍ ቅዱስና ከም ዘንበብናዮ ኣብዚ ናይ ማቴዎስ ወንጌል ጎይታ ኢየሱስ ክርስቶስ ክዛረብ እንከሎ ስለዚ ኪዱ ንኩሎም አሕዛብ ብስም አቦን ወድን መንፈስ ቅዱስ እናጥመቅኩም ዝኣዘዝኩኹም ኩሉ ክሕሉ እናምሃርኩም ደቀ መዛሙርቲ ግበርዎም ትብላላ ማለት እዩ ንባዕላ ኣብዛ ጥቕሲ ወንጌል ምስባኽ ኣነ ኣየንብብን እየ ማለት እዩ ግን እቲ ሓሳብ ኣብዛ ጥቕስላ ማለት እዩ ኪዱ ንኩሎም አሕዛብ ብስም አቦን ወድን መንፈስ ቅዱስ እናጥመቅኩም ማለት ኦፍኮርስ ወንጌል ምስ ሰበኽካ ሰባት ከዓ ንእምነት ምላሽ ምስ ሃቡ ዝግበር ነገር እዩ ምሽ ሓቀይ ስለዚ ድሕሪ እቲ እዚ ጥምቀት ዝበሃል ዘሎ ቅድሚኡ ሓደ ዝቅድም ነገር ኣሎ ንሱ ከዓኒ ወንጌል ምስባኽ እዩ ማለት እዩ ጽቡቕ ጎይታ ኢየሱስ ክርስቶስ ግን ወንጌል ስበኹ ጥራይ ድሉ ተዳኢልና ኣብዚ ጥቕሲ እዚ ከም ዝነግረና ዝኣዘዝኩኹም ኩሉ ከዓ ክሕልው እንታይ እናገበርኩም እናምሃርኩም ደቀ መዛሙርቲ ግበርዎም ስለዚ እቲ ሙሉእ መልሲ ናይቲ ዓንተ ወይ ዝሓተትክዎ እቲ ዓብ ተልእኾ እንታይ እዩ ተተባሂልና ወንጌል ምስባኽ ኣይኮነን ከም ዝተኮይኑ ፍርቂ እያ እታ መልሲ ካብ ክልተ ሓንቲ ረኺብኩም ማለት እቶም ከምኡ ኢልኩም ዝመለስኩም ካብ 100 ከዓ 50 ረኺብኩም ኣለኹም ማለት እዩ እዚ ተልእኾ እዚ ይመስለኒ ሕጂ እቲ ወንጌል ምስባኽ እቲ ወንጌል ምንጋር ጆይፉሊ ስለ ንገብሮ ደስ ስለ ዝብለና ከምኡ ኢልና ምምላስና ጽቡቕ እዩ ከምኡ ኢልና ምሕሳብና እውን ጽቡቕ እዩ ግን ግደ ሓቂ ተዛሪብና ወንጌል ምስ ሰበኽካ ከም ትርድኢትና እቲ ደቀ መዝሙር ምግባር እቲ ንደቀ መዝሙር ምግባር ዝግበር ነገራት ብምሉኡ ከዓኒ ኣብ ፍርቂ ስለ ዝሓደግናዮ እቲ ናይቲ ተልእኾ መፈጸምታ ወይ ከዓ ዕላማ ብፍርቂ መብዛሕትኡ ግዜ ዝብል ዘሎ ኩሉ ሰዓት ኣይከውኒ መብዛሕትኡ ግዜ ግን ብፍርቂ ተፈጺሙ ወይ ከዓኒ ተተግቢሩ ንሪኦ ማለት እዩ ስለዚ ትክክለኛ መልሲ ናይቲ ዓንተ ወይ ዝሓትት ክውሕቶ እቲ ዓብ ተልእኾ እንታይ ምግባር እዩ ደቀ መዛሙርቲ ምግባር እዩ ሰብ ወንጌል ምስ ሰበኽካሉ ሸዓ እንድሕር ተወዲኣ ኾንካ እንድሕር ሓሲብካያ ኾንካ እታ ዕዮ ኣብ ፍርቂ ሓዲግካያ ከም ዝኸድካ ዓይነት ዕዮ ጌርካ ምሕሳብ እያ ኣቑሑት ክንሓፅብ ምስ ጀመርና ንጅምሮ እሞ ድሓር ኣብ ፍርቂ ከይለቕለቕናዮ ሳምና ዕፊርና ገለ ከይለቕለቕናዮ እንድሕር ደኣ ገዲፍናያስ ዋው ጽቡቕ ሓፂብካ ዝብለና ሰብ መቸም የለን ኣብ ፍርቂ ሓዲግካዮ ኢና ንበሃል ኣብ ሓደ ግዜ ከዓኒ ወዛል ንበሃል ማለት እዩ እቲ ዕዮ ወንጌል ከምኡ ዝኾነ ይመስለኒ ወንጌል ናይ ምስባኽ ንሱ እውን ኣብ ጽቡቕ ስታተስ ኣለና እኳ እንተዘይበልኩ ግን እቲ ናይ ወንጌል ናይ ምስባኽ ዕዮ ዓብ ተልእኾ ከም ዝኾነ ተገንዚብና ኣለና ማለት እዩ ጽቡቕ ግን ካብ ብዝሒ ወላ ከምዛ ኣነ ዝሓተት ክዋ ሕቶ ዓብ ተልእኾ ማለት ወንጌል እዩ ዓብ ተልእኾ ማለት ወንጌል እዩ ጥራይ ተባሂልና ስለ ብዙሕ ዝተደጋገምናያ ናይ ዓብ ተልእኾ ዕማም ወንጌል ሰቢኽካ ብኣ ተሓጒስካ ሰባት ናብ ጎይታ መፅኦም ኣብኣ ጠጠው ምባል ኮይኑ ማለት እዩ ባር ሎማዓንቲ ዘስምረላ ዘለኹ እንታይ እያ እቲ ዓብ ተልእኾ ጎይታ ኢየሱስ ክርስቶስ እንታይ ኢልዎም ዝኣዘዝኩኹም ኩሉ ከዓ እንታይ ክገብሩ ክሕሉ እንታይ እናገበርኩም ናምሃርኩም እንታይ ንምግባር እዩ እንድሕር ኢልና እምበኣር ናይ ዓብይ ተልእኾ ኢልና ንፅውዖ እዚ ኣብ ማቴዎስ ምዕራፍ 28 ተጠቂሱ ዘሎ ክፍሊ እቲ ዕላማ እቲ ክብፃሕ ተደልዩ ዘሎ ጎል መወዳእታስ እንታይ ኢኻ ባ ክትርኢ ትደሊ ተተባሂሉ እቲ መልሲ እንታይ ማለት እዩ ደቀ መዛሙርቲ ናይ ጎይታ ኢየሱስ ክርስቶስ ፈርዮም ክረኣዩ ማለት እዩ ኣብዚ ዓብ ተልእኾ እንድሕር ደኣ ርኢናዮ ቅድሚኡ ኣዝዩ ደስ ዘብለካ ሓሳባት ኣሎ ብላዕልን ብታሕትን ናይዛ ዘንበብናያ ጥቕሲ ማለት እዩ ጎይታ ኢየሱስ ክርስቶስ ሞት ሲዒሩ ምስ ተስአ ዝተዛረቦ ስለ ዝኾነ እቲ ዝተዓወተ ኢየሱስ ዝተዛረቦ እዩ ማለት እዩ ከምዚ ኸ ኢሉ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ ኢሉ
ስለዚ ኺዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስ እናጥመቕኩም ዝኣዘዝኩም ኩሉ ክሕሉ እናምሃርኩም ደቀ መዛሙርቲ ግበርዎ ምስ በለ ኖ ኸኣ ኣነ ክሳብ መወዳእታ ዓለም ኩሉ መዓልቲ ሳኻትኩም ስለዚ ኣብዚ ተልእኾ እዚ ስልጣን ናይ ጎይታ ኢየሱስ ክርስቶስ ንርኢና ማለት ኢየሱስ ክርስቶስ ደቀ መዛሙርቲ ግበርዎም ወይ ከዓኒ ንዕኡ ዝኾኑ ደቀ መዛሙርቲ ናይ ጎይታ ኢየሱስ ክርስቶስ ዝኾኑ ሰባት ክጽውዕ እንከሎ እዚ ኢንቪቴሽን ክጽውዕ እንከሎ በየኒ ዝጅምር ግን ስልጣን ኣብ ሰማይን ኣብ ምድርን ንመን ተዋሂቦ እዩ ንዓይ ተዋሂቡ ናተይ እዩ ማለት እዩ ስለዚ እዚ ዓብ ተልእኾ እዚ ሰባት ደቀ መዛሙርቲ ናይ ምግባር ሰባት ናይ ክርስቶስ ኢየሱስ ተዓዘብ ተሰዓብቲ ናይ ምግባር ተልእኾ ስለ ዝኾነ ግን ከዓኒ ከምዚ ኦፕሽናል ወይ ከዓኒ ፈቲኻ ትገብሮ ፈቲኻ ትገድፎ ዘይኮነሲ ትእዛዝካ እዩ ምክንያቱ ስልጣን ኣለኒ እዩ ዝብል ዘሎ በዓል ስልጣን እዩ ዝእዝዝ ዘሎ ሓደ ለና ምሽ ብስልጣን እዩ ትእዛዝ ዝወሃብ ዘሎ ማለት እዩ ማሕበር ኣምላኽ ኣብዚ ምድሪ ዘላ እምበኣር ነዚ ተልእኾ እዚ ንምፍፀም ተልእኾ ደቀ መዝሙር ምፍራይ ወይ ምግባር እዩ እዞም ደቀ መዝሙር እዚኣቶም ግን ናትና ደቀ መዛሙርቲ ዘይኮኑስ ናይ ኢየሱስ ክርስቶስ ደቀ መዛሙርቲ ንምግባር እዩ እምበኣር ወደ መዝሙር ዳ እንታይ ማለት እዩ ወደ መዝሙር ዝብል ቃል ካበይ ይመጽኡ ንምንታይ ባ ወደ መዝሙር ዝብል ቃል እንጥቀም እንታይ እዩ ተሓሳቡ ኣብኡ ዘሎ ኣምርስ እንታይ እዩ እንድሕር ኢልና ወደ መዝሙር ዝብል ብዙሕ ግዜ ስለ እንጥቀመሉ ንፈልጦ ቃል እዩ ሓድሽ ቃል ኣይኮነን ግን ካብ ምንታይ ይመጽኡ ትሕዝቱ እንታይ ባ ኣነ ወደ መዝሙር ናይ ጎይታ ኢልና ንሓስብ ሰባት ኢና ንሕና ኩላትና ማለት እዩ ድሕር ኮይና ባ እንታይ ነማልእ እየ ሓደ ቼክ ቦክስ እንድሕር ሃልዩሲ እየ ኣይኮንኩን ፍርቂኤ ገለ ዝብል እንድሕር ተዘዝሉ ነይሩሲ ንሕናስ እንታይ ምሰማላእና ኢና ደቀ መዛሙርቲ ንበሃል እንታይ ማለት እዩ ደቀ መዝሙር ዝብል ብዛዕባ ደቀ መዝሙር ብዙሕ ዴፊኒሽን ይወሃብ እዩ ማለት እዩ ብዙሕ ሰሚዕኹም ኣለኹም ብዙሕ ኣጽኒዕኹም ኣለኹም ብዙሕ ዴፊኒሽን ኣሎ ማዓንቲ ሓንቲ ቀላል ዝኾነት ዴፊኒሽን ክበኩም እየ ማለት እዩ ወደ መዝሙር ማለት ሓደ ሰብ ንኣእምርኡ ወይ ከዓ ንሓሳቡ ኣብ ፍሉይ ወይ ከዓ ኣብ ፍሉጥ ፍልጠትን ኣካይዳን ምቕናዕ ማለት ንፍልጠቱ ወይ ንሓሳቡ ኣብ ሓደ ፍሉጥ ወይ ከዓ ፍሉይ ፍልጠትን ህይወትን ተመክሮን ወይ ከዓ ኣካይዳን ኣብኡ ምቕናዕ ማለት እዚ ናተይ እዩ እዚ ትምህርቲ እዚ ናተይ ትምህርቲ እዚ ህይወት እዚ ናተይ ህይወት እዩ ነዚ ትምህርቲ እዚ ደኣምኖ ነዚ ትምህርቲ እዚ ድስዕቦ ነዚ ትምህርቲ እዚ ከዓኒ ኣብኡ ኣነ ዝሰጥም ኢልካ ሓሳብካ ህይወትካ ውሳነኻ ብምልኡ ናብ ሓደ ምቕማጥ እዚ ሓሳብ እዚ ኣብ ሓድሽ ኪዳን ተጻሒፉ ኣሎ ወደ መዝሙር ዝብል ቃል ሓድሽ ኪዳን ዝተጻሕፈሉ ዘመን ኩላትና ከም ንፈልጦ እዚ ጎይታ ኢየሱስ ክርስቶስ ተመላለሰሉ ዘመን ማለት እዚ ወደ መዝሙር ዝብል ቃል ኣብቲ ዓለም እቲ ካብ ቤተ ክርስቲያን ወይ ከዓኒ ካብ ዙርያ ናይ ጎይታ ኢየሱስ ክርስቶስን ካልኦት ዝኣመሰሉ ወይ ከዓ ኣይሁድ ክንብሎም ንኽእል ብሓፈሻ ካብ ዙርይኡ ርሕቕ ኢልካ እዚ ቃል እዚ ኣዝዩ ልሙድ እዩ ነይሩ ማለት እዩ ከማን እቲ ወደ መዝሙር ዝብል ቃል ሶርሱ ካብ ካልእ ክኸውን ይኽእል እዩ ማለት እዩ ትበሃላ ብዙሕ ግዜ እቲ ህይወት ኣብቲ ግዜ እቲ ዝነበረ ነቲ ናይቲ ሽዑኡ ዝነበረ ናይ ኣይሁድ ናብራ ክኸውን ይኽእል ናይ ቤተ ክርስቲያን ወይ ከዓኒ ናይቶም ሽዑ ወንጌል ዘምፅኡ ሰባት ይጸልዎ ስለ ዝኾነ ስለዚ ወደ መዝሙር ዝብል ቃል ኣብቲ ካብ ናይ እምነት ዓንኬል ወፃኢ እንታይ ትርጉም እዩ ነይርዎ መን ኢኸ ፕራክቲስ ዝገብሮ ነይሩ እንድሕር ኢልና ብሕልፊ እዚ ዘመን እዚ ናይ እስራኤል ምድሪ ዝበሃል ማለት እዩ እዚ ናይ ከነኣን ከባቢኡን ወይ ከዓ እዚ ምድሪ ፍልስጤም ዝበሃል ብዙሕ ዝኾኑ ናይ ገዛእቲ ይግዛእ ነይሩ እዚ ከባቢ ሓደ ካብቶም ነዚ ከባቢ እዚ ገዚኦም ሞኸዓኒ ብፍልስፍና ይኹን በተሓሳስባ ይኹን ብኩሉ ለዊጦሞ ዝነበሩ ብቋንቋ ከማን ከይተረፈ ለዊጦሞ ዝነበሩ ናይ ግሪኻውያን ግዛኣት እዩ ማለት ግሪኻውያን ነዚ ከባቢ እዚ ገዚኦሞ ነይሮም እዮም ቅድሚ ሮማውያን ግሪኻውያን ብሮማውያን ስለ ዝተሳዕሪኦም ሮማውያን ኣብቲ ጎይታ ኢየሱስ ክርስቶስ ዝመፀሉ ግዜ ሮማውያን ንረኽቦም ዳኣ እምበረይ ቅድሚኡ ግሪኻውያን ገዚኦሞም ነይሮም ግሪኻውያን ድማ ሓደ ልማድ ነይርዎም እቲ ልማድ እንታይ እዩ ሓደ ፍሉጥ
ፈላጥ ወይ ፍላስፋ ብዙሕ ግዜ መቸም ፍልስፍና ክለዓል እንከሎ ግሪክ ኢና ብዙሕ ግዜ ንዝክር ማለት ወይ ከዓኒ እቶም ኣብ ግሪክ ዝነበሩ ፍላስፋታት ኢና ንዝክር ማለት ስለዚ እንታይ እዮም ዝገብሩ ነይሮም ዞም ፍላስፋታት እንድሕር ኢልና ብዛዕባ ህይወትን ብዛዕባ ፍጥረትን ብዛዕባ ኣመፃፅኣን ዝኾነ ይኹን ሓሳብ ወይ ከዓኒ ስነ ሓሳብ የማዕብሉ እሞ ዓለም ካብ ከምዚኣ መፂኣ ክትከውን ትኽእል ኢሎም ናት ባዕሎም ፍልስፍና ይዛረቡ ማለት ወይ ከዓ ይምህሩ ከምዚ ዓይነት ትምህርቲ ይምህሩ ማለት ትምህርቲ ጥራይ ዘይኮነ ግን ቅዲ ኣናብራኻ ነይርዎም ማለት ኣከዳድነኦም ክኸውን ይኽእል ኣባላልዖኦም ክኸውን ይኽእል ተፈላለየ ነገሮም ናይ ባዕሎም ነይርዎም ስለዚ ሰባት ከዓ ይስዕብዎም ፅርግያ እንዳኸዱ ስለ ዝሰብኩ ዝነበሩ ብሕልፊ ኣብዚ ከባቢ እዚ ኣብ ፅርግያ ኾንካ ወይ ከዓኒ ኣብ ዕዳጋ ኾንካ ኢኻ ፍልስፍናኻ ትዛረብ ማለት ሽዑ ሰባት መፂኦም ይሰምዑኻ ሽዑ ናብ ካልእ ክትከይድ ከለኻ ደድሕሪኻ እዮም ዝስዕቡ ብሕርፊ ትምህርትኻ ተፈትዮሞ ህይወትካ ተፈትዮሞ ኣነ ደድሕሪኻ ክኸይድ ኢሎም ወሲኖም ይስዕቡኻ ማለት ምንጩ ግን እንታይ እዩ መጀመርታ ትምህርቲ ብትምህርትኻ ምስ ፈተውኻ ሰዓብቲ ይገብሩኻ ሰዓብትኻ ይኾኑ ደድሕሪኻ ኸ ኣይኾኑ ማለት ከምቲ ዝበልክዎ እቶም ናይ ፍልስፍና ዓለም ዝዘወሩ ዝበሃሉ ዓበይቲ ፍላስፋታት ናይ ግሪክ ከምኒ ኣርስቶትል ከምኒ ፕላቶ ከምኒ ሶቅራጠስ ዝኣመሰሉ በዚ ነገር እዚ ይፍለጡ እዮም ማለት መቸም ሓዲኦም ንሓዲኦም ተማሃራዮም ሓዲኦም ንሓዲኦም ተማሃራይ ከም ዝነበረ ታሪክ ነገረና እዩ ሶፊስ ወርልድ ትብል መጽሓፍ ምናልባት ኣንቢብኩማ ተኾንኩም ናብ ትግርኛ እውን ተገልቢጣ ወይ ተተርጉማ ነይራ ሶፊያ ትብል መጽሓፍ ድሕሪ ኣንቢብኩም እዛ መጽሓፍ እዚኣ ንሪኦ ማለት እዩ ሓንቲ ንእሽተይ ቆልዓ ነቲ ብዛዕባ ፍልስፍና ዘሎ ነገር ኮታ ብሃውስ ፊክሽን እያ ተጻሒፋ ድሕሪ ኣንቢብኩማ ማለት ወይ ከዓኒ ፍልስፍና ከዓ ተማሂርና ንምንታይ እዚ ኩሉ ዝዛረብ ዘለኹ ተልኩምኒ ኣብቲ ግዜቲ ወላ ነዞም ፍላስፋታት ዘለዓልክዎም ድሕር ደኣኒ ሓዲኦም ኣልዒልና ወላ ብሶቅራጠስ እንድሕር ተዛሪብና ንሱ ናይ ፕላቶ ተማሃራይ ነይሩ ማለት ተማሃራይ ናቱ እየ ክብል እንከሎ ነቲ ንሱ ዝኣምኖ ዘበለን ነቲ ንሱ ዝኽተሎ ዘበለን ይኣምኖ እየ ይቕበሎ እየ ከምቲ ናቱ ናብራ ድማ ይሰማማዓኒ ኢሉ ሳብስክራይብ ይገብር ማለት ኣብ ትሕቲኡ ተማሃራይ ይኸውን ፈቆዶ ቦታታት ኮለል ክብል ከሎ ከዓ ደድሕሪ ይኸይድ ማለት እዚ ዓይነት ልማድ እዚ ኣብቲ ግሪካዊ ዓለም ወይ ድማኒ ኣብቲ ካብ ናይ ኣይሁድ ዓለም ወፃኢ ጥራይ ዘይኮነ ኣብ ኣይሁድ እውን ይርኢ ስለዚ ኣብዚ ዝበልክዎ ዘመን ኣዝዩ ፍሉጥ እዩ ነይሩ ሉቃስ ምዕራፍ 11 ቁፅሪ 1 እንድሕር ሪእና ኮነ ድማ ኣብ ሓንቲ ስፍራ ክጽሊ ጸኒሑ ምስ ወደአ ሓደ ካብ ደቀ መዛሙርቱ ጎይታይ ከምቲ ዮሃንስ ደቀ መዛሙርቱ ዝመሃሮም ምጽላይ መሃረና እንታይ ገይሩ ከምቲ ዮሃንስ ዝበሃል ሕጂ ሓደ መጽሓፍ ቅዱስ አንቢብናዮ ስለ ዝኾንና ዮሃንስ መጥምቕ መጺኡ ንዕኡ እንታይ ገይሮሞ ማለት እዩ ትምህርቱ ፈትዮሞ ስዒቦሞ ከምቲ ዝጸልኦ ዝፈትውዎ ነይሮሞ ማለት ፈትዮሞ ስዒቦሞ ከዓ ደድሕሪኦም ዝኸዱ ነይሮም ገለ ካብቶም ደቀ መዛሙርቱ ናይ ጎይታ እኳ ደኣ ገሊኣቶም ናይ ዮሃንስ ደቀ መዛሙርቱ እዮም ነይሮም ደቀ መዝሙር ማለት ሕጂ ከምዚ ኣብዚ ቤተ ክርስቲያን እዚ ሰንበት ምጽኢልና ቃል ኣምላኽ ሰሚዕና ገገዛና ንኸይድ ዘይኮነሲ ምስኦም ዳርጋ ዝበዝሐ ህይወቶም ደድሕሪኦም እናኸዱ ይሰምዕዎም ትምህርቶም የቕልቡሉ ነቲ ትምህርቶም ከዓ ፕራክቲስ ትገብርዎ ንኻልኦት ከዓ ምስቶም መሊሶም የመሓላልፍዎ ትምህርቶም ጥራይ ዘይኮነ ግን ቅዲ ህይወቶም ከይተረፈ እቲ ናብርኦም ከማን ከይተረፈ ይቐድሕዎ ማለት ጸዋማይ እንድሕር ደኣ ኮይኑ ንሶም ከዓ እንታይ ይኾኑ ጸወምቲ ይኾኑ ማለት ሓደ ግዜ ፈሪሳውያን ከምኡ ኢሎም ሞምሽ ንጎይታ ደቀ መዛሙርት ናይ ዮሃንስን ይጾምኦም ኢሎሞ ማለት ናቶም ደቀ መዛሙርት ከዓ ይጾሙ ስለ ዝነበሩ ማለት ደቀ መዛሙርት ፈሪሳውያን ዝበሃሉ ከዓ ኣለዉ እንታይ ማለት እዩ ናይ ፈሪሳውያን ትምህርቲ ብሙሉእ ዝቕበልዎ ናይ ፈሪሳውያን ናብራ ድማ ብሙሉእ ከዓኒ እዚ እቲ ትኽክል ኢሎም ከዓ ፕራክቲስ ዝገብርዎ ብኡ ዝነብሩ ማለት ገማልኤል ከዓ ከምዚ ኢሉ ሓደ ግዜ ቅድሚ ዝወርሓት እዚ ታዲዎስ ኣነ ዓብኤ ብርሃናት ዘንብብ ዘለኹ ኢሉ ተንስአ 400 ዝኣኽሉ ሰባት ከዓ ሰዓብዎ ሓዝዋ እዚኣ ሰዓብዎ ንሱ ጠፍአ
እቶም ሰዓቦ ዘበሉ ድማ ተበተኑ ከም ዘይነበሩ እንኮኑ ምስ በለ ብድሕሪኡ ይሁዳ እቲ ገሊላዊ በተንቅነ ጽሕፈት ግብሪ ተንስአ ብዙሕ ህዝቢ ከዓ ኣስድዐ ንሱን ጠፍአ እቶም እተኣዘዝዎ ዘበሉ ሁሉም ድማ ተዘሩ ስለዚህ ወደ መዝሙር ማለት ወይ ከዓ ወደ መዝሙርነት ምምሃር ምስዓብ እንኮላይ ምእዛዝ ዘለዎ እዩ بحد لنا ممهر مسعب كل لا مئزاز كوفيل كاخت مهر توعل بارغويتا يسوع كريستوس انتايلو كيدو نقول ما حساب باسم ابون ودن منفس قدوس ناطمقكم وانجيل سبيخكم مالت زاززكم كله حلو ان مهاركم دق مزامورت غبروم كبلوم كله اقدموا نسو بعل غويتا كن نسلست عامتن فرقان زاكل بعلو سعبت أطريو الدحري زغدو تمرتو سعبو نتمرتخا حقيو خبينا نخيد زبلو نسخا نايزل عالم هيوت قال لك هبها نبينا نخيد زبلو حقي خا تزارب نسخا زبلو هيوتو دما نحقي زطعمو ازي كنبر زلو سبسي كنبر تخوينس كمزي كنبر زلو ويلوم زتأززو زسمعو الدحري زخدو كابو خا استمهارو دقه مزامرت نيرم ابزي نا يسوع كريستوس ود مزمورነት መቸም كم دليتك يكون نيرو سئلك خمس بيت تمرت تمزغب يكون نيرو لو سبيشال مش حقي سبيشال كلاس نيرو يسوع يبعلو تمهارو زمزغب نيرو ማለት حقي دي بعلي يصويعو ገሊኣቶም ከኣኒ ምስ መጽኦ ካለ ብዙሕ ዲቴይልስ ኣይንፈልጥን ኢና ግን ምስ መጽኦ ገሊኣቶም ከኣኒ ኣነ ክስዕበካ ኢሎም ኢሞሽናል ኮይኖም እኮ ምስ ረኣይዎ ገለ ደስ ምስ በሎምስ ኣነ ክስዕበካ ኢሎም ማለት ወዲ ሰብ ርእሱ ዝፀጋዓላ ሕጂ ሕሰቡ ካብዚ መልሲ ናይ ሰብዚ እንታይና ንርዳእ እንተይልናሲ حنت وخاريا رئسات تصقع الله ويك غزا اندحر دا حالياتا خوينا يسوع كريستوس كن انتاي زبل زلو ود سب كن رئسو زصقع الله يبولون مسبله تاي مالتي حجي تا خويني خوم يلو اينفلطنا يسوع كن غويتا سلازغونه لبن كولاليتن كا سلازمرمر كاب يسوع منالبات غزا دليو ويك امصقع دليو زمصخون يخلي مالتي سوري انا غزا يبلين يلو مالتي يسوع غزا دليها تصعبو يكالي مالتي تمرت فتي خير يكون كاس غزا دلي خبا يسوع كاي بلين حدا خا مصي صعبك اي كن ابوي كقبر يلو حجي ابوي كقبر مالت قليل ነገር አይኮነን ከምዚ ረሃን ቀቢርካ ጽቤካ አይ ቦሎን ማለት ንምንታይ ኢየሱስ ቀቢርካሲ ክትመጽ ጽቤካ አይ ወሸለ ሰዓብ ረኺቡ ዝስዕቦ ረኺቡሲ ክጽቤካ አይ ዘይቦሎ ስለምንታይ إلكم حاسبكم تفلترا أبناء إسرائيليان أبهالان تايز بهال ماشم أبوي كبيرة خمسي أبنتاي كونتات كم نبرة أين فلت إنكن أتي تلبو جنا يسوع زخون أي ملء نيرو مالتي جنا أبجوز ينيرو أببو ينيرو مالتي موتاتسي موتات يقبروا قايلوا دايك بالدليل زي وده مزمورنت مالت إذا نحنا تحت واهبنا زلنا عبيت الأخو بتأزاز كأنا قويتا يسوع كريستوس استوهبنا حضرت رأي زي كونت تأزاز كأيو توهبنا زلون بار كم زي نبي يسوع كريستوس مسمعها يسوع نتامن قد أزيا كوست اللي خمس خونت وهاجا خم تغفل سلز فلتا نقول زز متى ما كم صعبني أي بلون أي تصعبون خا أي بلون قويتا إذا خوينو تخوينو كن يسوع كريستوس صعبو كن أتوم نحقي كاب ملء لبهم نيوتو يواتسانا هو خنمسلو إنا نعو خنكونينا زبولو سبات يمسي بوم ስለዚህ ደቀ መዛሙርቲ ጎይታ ንስልጣን ናይ ጎይታ ሙሉ በሙሉ ክእዘዙ ዝወሰኑ ከም ዝነበሩ መጽሐፍ ቅዱስና ጽቡቕ ገይሩ ይነግረና ማለት እዩ ተአብተውልኹም በአብ ክርስቶስ ስልጣኑ ኣብ ኩሉ ሰብ ንኽዝርግሕ ንደቀ መዛሙርቱ ዝተዋህበ ጻውዒትን ትእዛዝን
ኢየሱስ ክርስቶስ ብዛዕባ ስርቂ ምሂሩ እዩ ሓቀ ስርቂ ቅኑዕ ከም ዘይኮነ ምሂሩ እዩ ምሂሩ ይማሃረ ወይ ከዓ ሓጢአት ከም ዝኾነ በኻለ ቋንቋ እዞም ኩላቶም ክስዕብዎም ከለዉ ድሓን ትምህርትኻ ፈቲና ያለና ደስ ይልና ኣሎ ስርቂ ግን ኣይንሓድግን ኢና ኢሎም ክውስኑ ኣይክእሉን እዮም አንፎርቹኔትሊ ግን ሓደ ግን ኣብኣ ከምኣ ተረኺቡ ማለት እዩ ኣብ ማእኸሉ መወዳእቱ ከዓ እንታይ ከም ዝኾነ ንፈልጦ ኢና ስለዚ ወደ መዝሙርነት ክበሃል እንከሎ ከምዚ ስምዒትካ ደስ ኢሉካ ትስዕቦ ዘይኮነሲ ናይ ሓቂ ወሲንካ ናይ ሓቂ ፈሊጥካ ናይ ሓቂ ተማሂርካ ናይ ሓቂ ከዓ እቲ ትምህርቲ እወ እዚ ሰማምዓኒ እዩ ኣነ እዚ እቲ ሓቂ ዝብሎ ከምኡ ከዓ ክነብር ኢልካ እትውስኖ ውሳነ ይባል ስለዚ ከምዚ ኣብዚ ክሳብ ሕጂ ዝተዛረብኮ እንታይ ዝብል ዘለኹ ወደ መዝሙርነት እቲ ዝዓበየ ተልእኾ እዩ ወደ መዝሙር ንምዃን ግን እቲ ዝዓበየ መሳርሒ እቲ ዝዓበየ ቱል ጎይታ ኢየሱስ ክርስቶስ ዝሃበና ግን እንታይ ምምሃር እዩ ስለዚ ኢየሱስ እንታይ ዝሓትት ዘሎ ዓብ ተልእኾ እንድሕር ኢልና ኣብቲ ግዜ እቲ ቅድሚ 2000 ዓመት ውሕዳት ደቀ መዛሙርቲ ነይሮሞ ከምቲ መጽሓፍ ቅዱስ ዝብለና ብቁፅሪ ተቐሚጥና 70 ክኸውን ይኽእል ኣብቲ ግብረ ሃረት ድሕር ከይድና ናብ 120 ከባቢ በፂሖም ነይሮም እዚኣቶም እምበኣር እንታይ እዮም እንድሕር ኢልና ናይ ኢየሱስ ክርስቶስ ህይወት ናይ ኢየሱስ ክርስቶስ ትምህርቲ ክንስዕቦ ኢና ክንእዘዞ ኢና ዝበልካና ክንብል ኢና ግደፎ ዝበልካና ክንገድፍ ኢና ነዚ ኩሉ ዝመሃርካና ትምህርቲ ድማ ተቐቢልና ያለና ኢሎም ኣብዚ ውሽጢ ዝኣተዉ ሰባት እዮም እዚ ተልእኾ እምበኣር እንታይ ዝብል ዘሎ እዞም 70 ወይ ከዓ እዞም 120 ጥራይ ኮኑን ግን ክኾኑ ዘለዎም ምድሪ ብምልእታ ድማ በዚ ናይ ኢየሱስ እዚ ትምህርቲ ነዚ ናይ ኢየሱስ ትምህርቲ ዝተቐቢላ ነቲ ናቱ ህይወት ከዓኒ እወ ክነብር እየ ኢላ ዝወሰነት ሰባት ምእንቲ ክትመልእ እዩ ጎይታ ኢየሱስ ክርስቶስ ዝደሊ ተልእኾና እዚ ብምንታይ ከዓ ንጅምር ወንጌል ብምስባኽ ስለዚ ተቐዳማይ ኢንትሪ ፖይንት ምናልባት ወንጌል ምስባኽ እዩ ማለት እዩ ኣሕዋተይ ኣብኡ እንድሕር ሓዲግናዮ ግን ተጋጊና ሕጂ እንድሕሪት ምልስ ኢልና እቲ ብዛዕባ እዚ ዓብ ተልእኾ ዝሰራሕናዮ ነገር ንድሕሪት ምልስ ኢልና እንድሕር ዳርኢናዮ ንሓቂ ከምዚ ጎይታ ኢየሱስ ክርስቶስ ዝሃበና ሕድሪ ካብ መጀመርታ ክሳዕ መወዳእታ ከምቲ ዓንተ ወይ ዝበልኩኹም ማለት ወደ መዝሙር ናይ እከለ ተተባሂልካ እኮ ንሱን ንስኻን መፍለይኹም መልክዕኩም ጥራይ ማለት ትምህርትኻ ሓሳብካ ቃልካ ከመን ቋንቋኻ ከመን ከይተረፍ ኣዘራርባኻ ከመን ከይተረፈ ትቕየር ማለት ገለ ዝመሃሩና ሰባት ኣብ ቤተ ክርስቲያን ኣዘራርባና ከመን እዮም ቀይሮሞ ሆነስትሊ ማለት ምስ መን ከም ዝፀናሕካ ኣብኡ ከለኻ ከመን ትፍለጥ ማለት እዚ እትወደ መዝሙርነት ስለዚ ጎይታ ኢየሱስ ክርስቶስ እዚ ተልእኾ እዚ ነዞም ሃዋርያት ጥራይ ዘይኮነ ንዓና ከዓኒ ከም ዝኾነ ርዱይ ማለት እንታይ ኢና ክንገብር ንድለ ዘሎ በዚ ዓብ ተልእኾ እዚ እንታይ ኢና ክንገብር ዝድለ ዘሎ ናበይና ክንብፅሕ እንተደልዩ ዘሎ እንድሕር ኢልናሲ ንኢየሱስ ክርስቶስ ዝመስሉ ዘረብኦም ሓሳቦም ትምህርቶም ህይወቶም ውሳኔኦም ብሉኦምሲ ንኢየሱስ ክርስቶስ ዝመስሉ እዞም ሰዓብቲ ናይ ጎይታ ኢየሱስ ክርስቶስ መምህር ጥራይ ኮኑን ዝብልዎ ነይሮም እንኮላይ ጎይታ እዮም ዝብልዎ ነይሮም ጎይታ ከዓ ስለ ዝኾነ እንታይ ማለት እዩ ዳኣዘዝካኒ ገብር ጎይታ ኢየሱስ ክርስቶስ ስልጣን ተዋሂብኒ ክብል ከሎ እዚ ተልእኾ እዚ ክትገብር ከለኻ ብስልጣን ኢኻ ትገብሮ ማለት ኖ እዚኣ ርእቶ እያ ድሓን ኣብዚኣሲ ድበሃል ዘይኮነሲ ወላ ዛናተይ ገዲፈ እየ ናባኻ ከኣቱ ዛናተይ ሓሳብ ገዲፈ እየ ናብ ናትካ ሓሳብ ዝሰጥም ዝጥመቕ ኢኻ ትብል ማለት ሃዋርያት ድማ ነዚ ተልእኾ እዚ ሒዞም ከይዶም ሓንቲ ወይ ኤርምሓውና ዘንበበልና ነዚ ተልእኾ እዚ ከመይ ገይሮም ክፍፅሞ ጀሚሮም ሃዋርያት የልና ኣብ ግብረ ምዕራፍ 2 እታ ቀዳመይቲ ቱል ደቀ መዛሙርቲ ወይ ከዓ ናይ ደቀ መዛሙርቲ መለለይት እንታያ ብትምህርቲ ናይ መን ናይ ሃዋርያት ጸሎት ነይሩ ሕብረት ነይሩ ምቁራስ ጌራ ነይሩ ሓንቲ ካባታተን ግን ብትምህርቲ ሃዋርያት ጸኒዖም ነይሮም ማለት እንታይ ማለት እዩ እቲ ሃዋርያት ዝመሃርዎ ትምህርቲ ብሙሉ
ክሰምዕዎ ክመሃርዎ ክነብሩሉ ክውስኑ ብኡ ክነብሩ ወሲኖም በዚ ከዓ ደቀ መዛሙርቲ እናዓበዩ እናበዝሑን ከይዶም እማዓንቲ ግን ካብ ቃላት ናይ ሐዋርያ ጳውሎስ ብሕልፊ ንዝዓቢ ተልእኾ እዚ ሐዋርያ ጳውሎስ ከመይ ገይሩ እዩ ዝገልጾ ብኸመይ ኸ ክብጻሕ ዝከኣል ዝብል ሓሳባት ክንዘራረብ ኢና ማለት እዩ ኣገልግሎት ትምህርቲ እምበኣር ክንብል እንከለና ብዘይ ትምህርቲ ዝኸውን ከምዘይ የለ እቲ ጎይታ ኢየሱስ ክርስቶስ ዝደልዮ ነገር ኮሚኒኬት ክግበር እንድሕዳእ ኮይኑ ትምህርቲ እዩ ተቐንዲ ነገር ማለት ስለዚ ጳውሎስ ከምዚ ኢሉ ኩላትና ናብ ሕብረት እምነት ኤፌሶን የዘንብብ ዘሎ ናብ ፍልጠት ወዲ ኣምላኽ ናብ እኹል ሰብኣይ ናብ ልክዕ ምልኣት ብፅሕና ክርስቶስ ክሳዕ እንበፅሕ እቶም ቅዱሳን ነቲ ግብሪ ኣገልግሎት ንምህናፅ ስጋ ክርስቶስ ምልኣት ምእንቲ ክኾኑ ኢሉ ንሱ ገሊኦም ሐዋርያት ገሊኦም ድማ ነቢያት ገሊኦም ከዓ ወንጌላውያን ገሊኦም እውን ጓሶትን መምህራንን ክኾኑ ግብረ ሐዋርያት ምዕራፍ ክልተ ከነንብብ እንከልና ብዙሕ ግዜ ንጠቕሶ ነገር ኣለሉ ማለት መንፈስ ቅዱስ ምስ ወረደ በዓል ጴጥሮስ ከዓ ወንጌል ምስ ሰበኹ በታ መዓልቲ 3000 ነፍሳት ተወሲኾም ንብል ማለት that's all the picture ብዙሕ ግዜ ንደጋግሞ ማለት 3000 ባ ምስ ተወሰኹሲ እንታይ እምባ ዝገብርዎም ነይሮም ነዞም 3000 ሰባት ሲ ከመይ ገይሮም እዮም ዘዕብዮም እንታይ እዮም ገብርዎም ዝውዕሉ ነይሮም ራተልና ኣለና ደቀ መዛሙርቲ ንምዃን እዮም እዚኦም ተፀዊዖም ማለት ስለዚ እንታይ ገይሮም ማለት እዩ እናመሃሩ እንታይ ዓይነት ትምህርቲ ሐዋርያት ጎይታ ኢልዎም እዩ ዝኣዘዝኩኹም ኩሉ ክሕልው እናመሃርኩ 3 ዓመትን ፈረቓን ኣብ ሰሙን ሓንሳ ኣይኮኑን ዝራኸቡ ነይሮም ሐዋርያት ምስ ጎይታ ሙሉ መዓልቲ ከም ዝበልኩም ደድሕሪኦም ድንቀሳቐሱ ነይሮም ማለት ኣብ ደኣተው ዓድና ኣተው ደድሕሪኦም ደቀ መዛሙርትን ምዃኑ ወሲኖም ስለ ዝኾኑ 3 ዓመትን ፈረቓን 24/7 እዮም ተማሂሮም 3 ዓመት ነርባሓየ ዝሕጅ እዮም ተማሂሮም ኣብ ኩሉ ናይ ህይወት መድረኽን ሸነኽን እንታይ ክትኣምን እንታይ ክትሓስብ እንታይ ክትውስን እንታይ ክትነብር ከም ዘለካ ብሙሉ እዮም ሪኦም ማለት ክትብል ከለኻስ ከመይ ኢልካ ሕዑ ከም ትበሃል ከማን ዓይነት በሎ ከም እንኳ ይመሃሮም ግን ክሳዕ ክንዱ ማለት እዩ ክሳዕ ክንዱ ናይ ኢየሱስ ክርስቶስ ህይወት ናይቲ መለኮት ሰብ ዝኾነ ህይወት ሪኦሞ እቲ ኣምላኽ ብኡ ዝተሓጎሰሉ ህይወት ብኡ ዝሰመርኩ ፍትወደይ እዚ እዩ ንዑ ስምዖ ዝተባህለሉ ኢየሱስ ክርስቶስ ፊት ንፊት ሪኦሞ ናብራ ማለት ኣብ ቅድሚ ኣምላኽ ከመይ ክኸውን ከም ዘለዎ እቲ መለኮት ዝኾነ ክርስቶስ ኢየሱስ ሰብ ብምዃን ንሰባት ሪኦሞ ማለት እዩ እዚ ህይወት እዚ ድማኒ ኣባታቶም ደጊሞምሲ ንኻልኦት ከዓ ክሕልፉ ጎይታ ኢየሱስ ክርስቶስ ዝተልእኾ ዝሂቦ ስለዚ ጳውሎስ እንታይ ዝብል ዘሎ ብዛዕዞም 3000 ሰባት ምስ ተዛረብና 3000 ቅድሚ ኢሎም ከዓ 5000 8000 ኮይኖም ማለት 120 ካባታቶም ከዓ እቶም 12 እዮም ሐዋርያት ማለት ኢማጂን ከመይ ገይሮም እዮም ኤኪፕ ዝገብርዎም ነይሮም ከመይ ገይሮም እዮም ዘዕብይዎም ነይሮም ምክንያቱ እተን 3 ዓመትን ፈረቓን ዝተምሃርካያን ብሙሉእንሲ ተፊእካ ኣውፂኻ ምሂርካ ኣዕጢቕካሲ ልክዕ ከምቲ ጎይታ ኢየሱስ ክርስቶስ ዝደልዮ ዓይነት ህይወት ንምግባር እያ ዕላማ ነይራ ጳውሎስ እምበኣር ከምዚ ኢሉ ሽዑ ኩላትና ናበይ ክንመፅእ ናብ ሕብረት እምነት ገለ ኻባታቶም ገንዘብ ኣለካ እቲ ገንዘብካ ግን ድሌትካ ክትገብሮ ትኽእል ኢኻ ትሸይጥ እሞ ፍርቁ ቀሚጥካ ትመፅእ እቲ ፍርቁ ትህብ ሽዑ ክትሕሱ ከዓ ትኽእል ኢኻ ወልሓደ ከምዚ ዓይነት ሜንታሊቲ ዝነበሮም ብኸምኡ ዝዓበዩ ክኾኑ ይኽእሉ እዮም ማለት እዩ ሓቂ እቲ ውዱቕ ባህሪ ናይ ሰብ ዝተፈላለየ ዓይነት ንኣምላኽ ዘይመስል ኣምላኽ ኣፕሩቭ ዘይገብሮ ኣምላኽ ዘይቅበሎ ህይወት ከምኡ ኢና ንነብር ነርና እቲ ናይ ቀደም ህይወትና ማለት እዞም ሰባት እዚኣቶም ከዓ ከምኡ እዮም ማለት እዩ ስለዚ ምስ መፁ ድማ እታ ህይወት ከምኣ መሲላቶም ፍርቃ ሓዲጎም ፍርቃ ከዓ ኣምፂኦም ማለት
ናይ ወዲ መዝሙር ህይወት ግን እንታይ ዝሓትት ኖ ከምታ ቀደምቲ ነብራ ነበርካ ይኮንካ ናብራ ተኮይና ኩላ ክትቀይር ኣለካ መቸም ገዛኻ ሸጥካ ምምፃእ ቀሊል ውሳነ ከም ዘይምዃኑ ፍሉጥ እንዲ ግን ወዲ መዝሙር ክትከውን ድሕዳ ወሲንካ ከምኣዮም ገይሮም ብከምኣዮም ከዓ መሲላቶም ተጋጊዮም ማለት ሕብረት እምነት ኢሉ ጳውሎስ ፍልጠት ወዲ ኣምላኽ እኹል ሰብኣይ ልክዕ ምልኣት ብፅሕና ክርስቶስ ዘምና ኤፌሶን ዝረኸብ ቀለልቲ ነገራት ኣይኮነም ሕብረት እምነት እንታይ ማለት እዩ እዛ ጳውሎስ ዝኣመና እምነት እዛ ዮሐንስ ዝረኣያ ህይወት ንሳ ከም ዘላታ እቶም ናቶም ሰዓብትኻ ከምኣ ገይሮም ክቕበልዋን ከኣምንዋን እቶም ናቶም ሰዓብትኻ ከምኣ ገይሮም ክቕበልዋን ከኣምንዋን ከምኣ ዓይነት ህይወት ከዓ ክነብሩ ማለት ክልተ ነገር እየ ዘተኩር ዘለኹ ህይወትን ትምህርትን ህይወትን ትምህርትን ስለዚ እቲ ዮሐንስ ዝረኣዮ ህይወት ታናዓኻትኩም ንነገራት ዘለና እዚኣ ኢሉ ዘረማሰስናያ ብዛዕባ የሱስ እዩ ዝዛረብ ዘሎ ንየሱስ ርእይዎ እዩ ብዛዕባ ቃል ህይወት ተገልጸ ቃል ማለት ብዛዕባኡ ንነግረኩም ኣለና እዚ ህይወት እዚ ድማ ኣብ ኩላቶም ከም ክኸውን ብዘይ ምቅጣን ብዘይ ምጉዳል ከምቲ እቶም ናይ ቀደም ኣቦታት ዝኣመንዎ እምነት ከምቲ እቶም ቀዳሞት ሐዋርያት ዝኣመንዎ እምነት ከምቲ ትክክል ናይ ጎይታ ኢየሱስ ክርስቶስ ትምህርትን ህይወትን ከምኡ ኮይኑ ድማ ናብ ኩሉ ሰብ ክመሓላለፍ ሕብረት እምነት እዚ ማለት እምነትና ሲ ዩናይትድ ማለት ሓደ ዝኾነ ሰውሪት እምነትና ናብ ፍልጠት ወዲ ኣምላኽ ካኢሉ ኢየሱስ ክርስቶስ ዘለና ፍልጠት ጎይታ ኢየሱስ ክርስቶስ ኣብ ምድሪ ክመላለስ ከሎ ሰባት ብዛዕባ ኢየሱስ ተፈላለዩ ርእይቶ ነይሮም ካብቶም ሐዋርያት ውሽጢ ከማን ማለት ሰባት ንወዲ ሰብ መን ይብልዎ ኢሉ ጎይታ ሓቲቱ ተፈላለዩ መልሲ ከዓ ንኢየሱስ ኣምፂኦም ኢየሱስ ክርስቶስ ከምቲ ተገሊጽዎ ዘሎ ከምቲ ኣብ ቅዱስ ቃሉ ተገሊጹ ዘሎ ከምቲ ኣምላኽ ንሰብ ዝሃቦ ዝለክዓሉ ፍልጠት ብሙሉ ክትፈልጦ ከምዚ ዓይነት ድሌት ወይስ ሓንሳ ጎይታ ረኺበ ንዘለዓለም በቃ እናዘመርካ ንሓጎስካ በቃ ጥራይ ድያ ተናብራ ወይስ ኖ ዕሚቕ ባ ክኸይድ ነዚ ወዲ ኣምላኽ ባ ብዕምቀት ባ ክፈልጦ ኣፀቢቐ ባ ክርድኦ ኣብ ቅዱስ ቃሉ ተጻሒፉ ስለ ዘሎ ንዕኡ ክፈልጦ ክርድኦ ንዕኡ ምፍላጥ ድማ ነቲ ኣምላኽ ሓቂ ምፍላጥ እዩ ስለዚ ንኣምላኽ ፅቡቕ ገይረ ክፈልጦ ፍልጠት ወዲ ኣምላኽ እኹል ሰብኣይ ዝበሃል ቋንቋ መቸም ብዛዕባ ጀንደር ኣይኮነና ዝዛረብ ዘሎ ካብ ዛዕባ ጾታ ኣይኮነን ዝዛረብ ዘሎ ብዛዕባ እንታይ ይዛረብ ዘሎ ሰብኣይ ተባሂሉ ሲ ብዛዕባ ብፅሕና ይዛረብ ዘሎ ኣብ ጎረቤትና ሓንቲ ቆልዓ ነይራሲ ምስተወልደት እቶም ስድራኣ ምስተወልደት ሲ ዕድመት ውስኽ ቁመት ግን ዘይትውስኽ ኮይና ማለት እዩ ሽዑ ድሕሪ ብዙሕ መጀመርያ ድሓኒ ቆልዓኹም እንዲ ገለ እናተባሃለ ከይዱ ማለት እዩ ከይዳ ዓመታት ምስ ተወሰኸ ቢግ ተኣሽሙ ማለት እዩ ሻቅሎት እዩ ድሓር ናብ ሓኪምን ናብ ገለን ከይዶም ማለት እዩ ቆልዓ ተወሊዱ እንድሕር ዓቢ ኮይኑ ሻቅሎት ክህልወካ ኣለዎ ሓቂኒ ማለት ናይ ዕቤት ፓራሜተርስ ኣለዋና ንፈልጠን ማለት ቁመት ገለ ንብለን ኣለዎ ሓንቲ ካብአን ቁመት እያ ማለት ሰብኣይ እንድሕር ደይ ኮይኑ ሓደ ቆልዓ ተወሊዱ ሰብኣይ እንድሕር ደይ ኮነ ኮይኑ ሲ ተሓሳስብ ባል ኣምላኽ እኹላት ሰብኡት ክንከውን እዩ ዝደልየና እዩ ዝብል ዘሎ በቃ እምነት ምስ ረኸብና ኣብ ኣጠጠው ኢልና እንድሕር ደኣ ሃሊና ኮይና ወይ ድማ ነቶም ናብ እምነት ዝመራሕናዮም ሓንሳብ ዲሕኖም እዮም በቃ ጎይታ ይመስገን ኢልካ ኣብ እንድሕር ደኣ ዓሪፍካ ተቐሚጥና ሃሊና ኮይና ተጋጊና ኣለና ናይቲ ተልእኾ ፍርቂ ኢለኩም ኣሎ
وكاني نتجمرنا حصبونا يقحت اعفيرنا ينا قديفنا يزدنا نابلك بالآت بصحنا كريستوس نعملاخ سي خمزي لنا تنحط ኣብ ገጽ ምድሪ ካብ ዝተመላለሱ ሰባት ብምሉኦም ማለት እዩ within the last 6000 ሰብሲ እትደሐጉሰኒ ህይወት ከምዚኣ ሰብሲ ከምዚኣ ይግነብር ኣለዎ እትብሎሲ መን እዩ እትብሎስ ኣምላኽ መን እዩ ዝብል ንመን ወዲ ኢየሱስ ክርስቶስ ነሆዩ ብኡኡ ዝሰመርኩ ፍቱ ወደይ እዚ ንኣምላኽ ዘሐጎሶ ህይወት ኣብ ምድሪ ናይ ወዱ ናይ ኢየሱስ ክርስቶስ ህይወት እዩ ማለት ሰባት ናብዚ ናብ ልክዕ ምልአት ብጽሕና ክርስቶስ ክበጽሑ ክበሃል እንከሎ ክርስቶስ መለኮትን ሰብን እዩ እዚኣ ከይንርስዓ ማለት መለኮትን ሰብን እዩ ኣብ ሓደ ኣካል ማለት ሰባት ከዓ ናብ መለኮትን ናብ ሰብን ክበጽሑ ማለት ኣይኮነን በቲ ሰብኣዊ ወይ ከዓ ሰብ ዝነብሮ ናብራ ምሳሌ ዳኢና ንብል ዘለና እምበሪ ልክዕ ምልአት ብጽሕና ክርስቶስ ሰባት ንምዃን ኣይኮነን كم خاي مهار سلازخونه زي جاي تايدا بهيوتنا يسوع كريستوس كلت نجر عنتو يجمرنا بتمرتنا يسوع كريستوسن بهيوتنا يسوع كريستوسن زتتصلوه زتغير حواريا باولوس كمزيلو خزاربن كله ግን ታይሉ መስልኩም ኣብ ማሕበር እግዚአብሔር እዞም አገልግሎታት ወይ ከዞም ዕዮታት ሂቡ ዘሎ ወንጌላውያን ሐዋርያት ነቢያት ወንጌላውያን ጓሶትን መምህራንን ሂቡ ዘሎ እዞም አገልግሎት እዚኣቶም ዝሃቦምሲ ይዝብል ዘሎ ሕጂ እንታይ ንምዃን ይመስልኩም ከምዚ ቤተክርስቲያን መስሪቶም ሳቶም ኩሉ ሰዓብ ኣብ ላዕሊ ኮይኖም ኣብ ዙርያኦም ዝእኩቡ ሰባት ክገብሩ ዘይኮነሲ ነቶም ቅዱሳን ንግብር አገልግሎት ዝተዓጠቁ ንክኾኑ አገልግሎት እቲ አገልግሎቶም ንምህናፅ ስጋ ክርስቶስ ሙሉአት ምእንቲ ክኾኑ ስለዚ ንሕና ኩላትና ተዓቢ ተልእኾ ዝሃበና እንታይ እምበር ወንጌል ምስባኽ ጥራይ ዘይኮነሲ ኢየሱስ ክርስቶስ ዝኣዘዞ ዘበለ ኩሉ ድማ ብምምሃር ኣብ ማሕበር ከምኡ ክምህሩ እግዚአብሔር ጸጋ ዝሃቦም ሰባት ከም ዘለዉ ርዱይ ማለት እዩ ወላ ትጽሑፍ ከምኡ ይብል ስለ ዘሎ ገሊኣቶም መምህራን ከዓ ኢሉሎ ማለት ጓሶት ኢሉሎ ነቢያት ሐዋርያት ወንጌላውያን እዚኣቶም ኣብቲ ቤተ ክርስቲያን ወይ ድማ ኣብቲ ማሕበር ኣምላኽ ከገልግሉ እግዚአብሔር ዝሃቦም ኣገልገልቲ እዮም ግን ንስቶም ጥራይ ድዮም ነቲ ቃል ኣምላኽ ክርድእዎን ነቲ ቃል ኣምላኽ ክፈልጥዎን ተሓዲግዎም كومي زمثل تكايدانا نساتهم قال أملاك كصنعون كفلتون كمرامرون نحنا خا كنسمع تراي زتوهبنا عينت كوينا لنا صحف كنكم يخون انزل زأززكم كلكم هرو كحلو ما مهاركم سلازي حواري باولوس كم زخبلون كلهم بار بيت كريستيان كم زعنتوي ዝተባህለ ኤርማሓውና ዝመሎ ናይ ምምሃር አገልግሎት ክትብልን ከላ ብዓቢኡ ነቲ ናይ ጎይታ ኢየሱስ ክርስቶስ ናይ ዓቢ ተልእኾ ዕዮ ክገብር እትብል ዘላ ግን ኩሉ ሰዕ ዋን ወይ ዲኾን ዘሎ ወይስ ንሕና ሕጂ ከምዚ ኢላ ክሓተኩም ብቐሊል ቋንቋ ማለት ሓደ ሰብ ናብ ጎይታ ምስ ምፃና እሲ መን ይባኽ ምህሮ ዝኽእል ኢልና እንዲና ንሓትት ኩሉ ዛ This is failure. كيغا يكونن تاشمي يكونكن زبل زلخ ابيت كريستيانكم كمهرو زخلو سبات الله صبوغي كان اشتي كنردو ما ينخل اندينا اشتي هو زخون ነገር ከነሳልዮም ከነሰጉሞም ከአይንخل اندينا እቲ ፒክቸርና ሆም ይዝመስል ዘሎ ሐዋቴ ካብ ዝኽን ወጻ አለ አነ ንሰብና በጎይታ እንድሕራም ጽየስ ክምህሮ ከዕብዮ ከሰጉሞ ኢየሱስ ከሪዮ ኢየሱስ ዝመሃሮ ዘበለ በሙሉ ምሽክልተ ሰለስተ ርእስቲ በሙሉ ክምህሮ ነቲ ኣብዚ ቃል ዘሎ ዘበለ በሙሉ ከረድኦ ክምህሮ እቲ ተልእኾ ተዋሂብናሎ ተልእኾ ተዋሂብናሎ
أبز نحن يبصحنا هلنا مالتي تقري عينة تقري هلنا عينة تقري تهزر بايمو أبز نحن يبصحنا هلنا مالتي انتي كوينا لنا قلعتينا دلنا نقبل له جو قلعتينا دلنا let's grow up نعبه تقولنا هم يخون مصحف قدس قلابيتنا قلن زي فلتنا تأمر لي سرحنا يكون انتو قانقوا ايش تي نقر كنردو امن خلينا هذا سبعي نيرو اب قبرها هورات كم تتصحف لنا ጥምቀት ዮሐንስ ጥራይ ዝፈልጥ ሙቅ ግን ካዩ ሙቅ በቃ ደስ ይዝብሎ እቲ ብግልጋል ማለት ናምላኽ ብግልጋል ደስ ይዝብሎ ግን እታ ፍልጠቱ ንሽተያ ነራ ወይ ከአኒ ኣይጎበዘት ነራ ሓደ ሰብኣይን ሰበይትን ረኺቦም ፕሪስክላን አኪላስ ዝዓመን ይዛረብ ዘለኹ من أبلوس رخيبهم ما قد كذي أبي ردي أمه ماله of course بريسكلان أكلاسن أبيت أقل قلت يوم نيرم لكن نفسه كيف سب زي أخ قبرا يقبوه ماله هذا سب إن حد أني حنتني إيش تينا قرر يفلت كوينه ما حتى ندحر هاليوه إزي أكله خردو أخليو ناب أكله وصدو أكلي تبى مهاريو زي كونسي نحنا كنمهرو نابزي كن عبي يقبأنا تاتل أخصائع أنا يكون كن صغير هذا اللغة هذا واحد ما نرتل اللغة دلّا تل اللغة كن السام everybody has to teach بزح زعيلنا زعارنا زمهارنا زقلقلنا سبات ملسي لهم كرينا خلوسي بأنا يخرعدو حفرو بعد هذا كل زمهاركو هذا أدوم لنا ولاس مليسو مخرعنا أنا زمهارون سبات تمليسهم كرينو خلو كم تزعيلين كم تزعرلين بزي مخانة بزح ساعة يسمع عني مال تتلقهم بأرتاي زأززكم كله حلو تاين ناقوركم باولوس نسم ناي غلاطيا ناي من يوم زبالو بايزوي اب غبرا اب ابراهيم دما سوري اب افيسون حنتي زي تقسكو حنت ነገር አላባ በአፌ ኮይዳ ያጸኒህ ዳይል መስይሉኩም ጳውሎስ درجة نحنا بتخبتي بمتقبار سبب نفحص حتى تزخون انتم كل زمتنا تمرتي كل نفاس ندفع نخب كبن انتي من تخين خون قلع من تخين خون قلعة simply توست تزخون نافت تصد خيد نافت خيد بزي أولو تبي بزي كل بنيش تيزقاقة مالت تتعلو له قلع من تخين خون زوم زي أبير أم محبر زو أمتهم أقل قلت بار انتي نمقبار يوم يزول زولو بأولس كم جونا كل ساعة خمسي كم جونا زي كونسي أنا أعبيهم ناب أقل قلت من أنتي كعبينان كوفرونا ملوءات كجبرونا أنت علامة أدراشنا أب ناي زوبا قلعت كون يبولون مال بقولوس نساب إفسون كم شو ما قلتها تسويعو زبولهم زي نفل حدش نقرأ يكون هنقن I'm just simply emphasizing مالتي نابو مسموصو خابلهم كابتن اب اساس اتخلا قداميت معال تجمر كله غزي مسخاتكم كم زنوبركم نسخاتكم تفلطيهم بقولو تحتنان ببزح نبعاتن بوريت ايهود زبصحان فتنان غويتا خمي غير خمز غلصكون ايهود نصراوያን بنسحنا باملاح كملوسو بغويتانا يسوس كريستوس كاخ امنو እና መስከርኩ ዝጠቅም ዘበለ እና ሰበኽኩልኩም አዋዕላ ሆነ አቤት ኮነ መምሃርኩም ኮቶ አያብከርኩም ጳውሎስ ኣብ ኤፌሶን ካብ 2-3 ዓመት ተቀሚጡ ይዝባል ድሕሪ ልሽዑ ታይል መስልኩም ኩሉ ምኽሪ ኣምላኽ
ነገርኩኩም እምበር ዘትረፍክልኩም የብለይን እሞ ካብ ደም ኩልኻትኩም ንጹህ ምዃነይ ሎም መዓልቲ ምስክረልኩም ጎይታ ኢየሱስ ክርስቶስ ዝሃባ ተልእኾ እንታይ ዝኣዘዝኩም ኩሉ ክሕልው ናምሃርኩም ኩሉ ትብል ቃል ዶላ በኣ ስለዚ እቲ ታስክ እንታይ ማለት እዩ ኢየሱስ ዝመሃረና ዘበለ ብሙሉኡ እዚኣ ሳይፈልጣነ እዚኣ ሳያንበብኳን እዚኣ ንእከለ ሓቶ እየ ዝኽንብል ደይኮናስ ንሱ ተረዲእናስ ንኻልኦት ከነረድዩ ማለት እዩ ጳውሎስ ነዚኣ ስለ ዝገበራ ኣብ ሰብ ኤፌሶን ክዛረብ እንከሎ እንታይ ኢሉ ኩሉ ምኽሪ ኣምላኽ እንታይ ገይረኩም እየ ነጊረኩም ዘትረፍኩልኩም የብለ ንጳውሎስ ብዛዕባ ከምዚ ኣርእስቲ ነጊርካና ኣይትፈልጥን ኢኻ ኢሎም ሰብ ኤፌሶን ክኸስዎ ይክእሉን እዩ ማለት ካልኦት ምናልባት ድሓር ሓፂር ግዜ ምሳታቶም ይገብር ስለ ዝነበረ ገለ ድሓር ዝፀሓፍሉ ሕቶታት ዝገበሩሉ ከም ሰብ ፊልጵ ከም ሰብ ቆሮንጦስ ክህሉ ይኽእሉ እዮም ማለት እዩ ድሓር ብደብዳቤ ገይሩ ነቲ ምኽሪ ኣምላኽ ዝመልኣሎም ሰባት ማለት ከም ሰብ ኤፌሶን ግን ሐዋርያ ጳውሎስ ምሂርዎም እዩ ማለት ክምህር ከለኸ ኣብ ዋዕላ ከም ዝተኣኪብና ከለና ኣብ ቤት ጳውሎስ ዝበሎ እዩ ገዝኦም ምስ ከደ ከይተረፍ ኣታ ዛርእስቲ እዚኣ ተረዲኣ ትካዶላ ጣዖታት እኮ ኢሉ ጳውሎስ ብዛዕባ ጣዖታት ይነግሮም ማለት ብስሩ ከምዚ እኮ ክትገብር ኣይግባእካን እዩ ኩሉ ናይ ህይወቶም ዲቴይልስ ወይ ከዓ ዝርዝራት እናኣተዎ ማለት ሎሚ ሰብ እዚኣ ቃል ኣምላኽ ኣይትድግፋ እንድያ ምስ በለና እንታይ ዲና ንብል ኣነ ፈትወካ እየ እዚኣ ግን ንከባበር ከምኡ ኮይና ንበሃል እዚ ወደ መዝሙር ካብ ምዃን ዲስኳሊፋይ ዝገብረካ ዩር ኖት ክሌም ኣይንግበሮ ኦነስትሊ ክነግረኩም ድሌትካ እናነበርካ ናይ ኢየሱስ ክርስቶስ ወደ መዝሙር ክትበሃል ክትብል ኢምፖሲብል ኣይከይድን እዩ ኣይሰማዕን እዩ ማለት ኩላትና ድኻም ኣለና ድኻምና ግን ክንጸልኦ ዳ እዩ ዝግባአና እምበር እዚኣ ድሓን በዚኣ ድሓን ኣይትሕተተኒ እዚኣ ገላ ኣይበሃል እዘን ሎሚ ብዝንሪአን ዘለና ግብረ ሰዶማውነት ተቐቢለን ዘለዋ ማሕበራት ሓደ ግዜ ሓዊ ዝብላ ዝነበራ ማሕበራት ከም ዝነበራ ከይንርስዕ ታኒ ፍቕሪ እኮ እዩ ገለልካ ዝበሃል ዘሎ ሕጂ ብኸመይ ድመፅእ መሲልኩም ዲስታንስና ናሓሉ ድሓን እዚኣ ቅበለካ እየ ብዛዕባ እዚኣ ግን I have my own view እናተባህለ ማለት ኖ ከምዚ ዝበሃል የለ ናይ ኢየሱስ ወደ መዝሙር ኢኻ ንህይወቱ ኢኻ ተቐቢልካዮ ንትምህርቱ ኢኻ ተቐቢልካዮ ኮሚና ፈሪምና ትረአ ወረቐት ዳ ኣይፈረምናን ኮይንና እምበር ነቲ ንመንግስቱን ክብሩን ዝፅዋዓኩም ኣምላኽ ብቑዓት ኮይንኩም ክትመላለሱ ንነፍሲ ወከፍኩም ከም ኣቦን ውሉድ ከመይ ጌርና ንምዕደኩም ነፋጥነኩም ንምስክረልኩምን ነበርና ምእንቲ ዝውነት በኣና ተሰብከ ቃል ኣምላኽ ምስ ተቐበልኩምዎ እሞ ንሱ ኣባኻትኩም እተኣምኑ ዘለኹም ዝዓይ ዘሎ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር ከም ቃል ሰብ ጌርኩም ስለዘይ ተቐበልኩምዎ ንሕና ከየኮርና ንኣምላኽ ነመስግኖ ኣለና ጳውሎስ ኣብ ተሰሎንቄ 3 ሰሙን ገይሩ ኣብ 3 ሰሙን ግን ከም ቃል ኣምላኽ ገይሮም ተቐቢሎም ከም ሰብ ተሰሎንቄ ገይሮም ኩክሊ ነቲ ናይ ጳውሎስ ነቲ ናይ ኢየሱስ ክርስቶስ ወንጌል ሪስፖንድ ዝገበሩ ሰባት የለው ኩክሊ እዮም ተቐይሮም ማለት ኣመና ኸማ ናብ ካልእ እኳ ድሂብሎም ዳ ንዓቶምሲ ኢየሱስ ክመጽእ ኢሉ ምስ መሃሮም በቃ ኢየሱስ ክመጽእ ኢሎም ስራሕ ግድፍ ኣቢሎም ክጽበዩ ውዕሉ ነይሮም ማለት ታት ማች በቃ ኣሕዋተይ ኣብዚ ንመዓዲ ኢና ደለና እቲ ዓብ ተልእኾ ረሲዕና ኢና ንበሃል ደለና ስለዚ ንሕና ድማ ኢሉ ንሰብ ቆሎሴኻ ጳውሎስ ንኹሉ ሰብ ብክርስቶስ ሙሉእ ጌርና ከነቕሞ ብጥበብ ዘበለ ንኹሉ ሰብ እናመዓድና ንኹሉ ሰብ እናመሃርና ንነግር ኣለና እዚ ጳውሎስ ገይረዮ እዩ ዝብል ዘሎ ማለት ነቲ ዝገበሮ ዕዮ ነቲ ዝገበሮ ኣገልግሎት ድማ እዚ ሃዋርያ ስለ ዝኾነ ንዕኡ ሃይ ራንክ ሓሲብና ሓደ ኣብ ዓብ ዘሎ እንድሕር ሓሲብና ኣይ ኣነ ድሓን ሃዋርያ ስለ ዘይኮንኩሲ ገለ ኢልና እንድሕር ንሓስብ ሃሊና ኮይና ንጋገለና እቲ ተልእኾ ንኹላትና እዩ ማለት ኣሕዋተይ ኣገልግሎት ትምህርቲ እምበኣር ንምንታይ እዩ ተዋሂቡ ንማሕበር ተይልና ዓብ ተልእኾ ንምፍፃም መን ይኽምህር ንሕና ኩላትና
نمنينا نمهر نقول سب أبلع الحجي زقلقلو ህፃናት ዝምህሩ ኣሕዋትን ኣሓትን ኣለውና ማለት ንኣምላኽ ክብሪ ይኹን ንስልዮ ንቆልዓ ትምህሮ ንዓቢ ትምህሮ ንዝተጋገየ ትምህሮ ንኻልእ ትምዕዶ ኩሉ በቃ ምምሃር ቃል ኣምላኽ ምዝራብ ትጎል እንታይ እዩ ንየሱስ ክርስቶስ ዝመስሉ ሰባት ንምዃን ማለት ህይወት ባእና ምስ ኣሕለፍና እያ ምምዓድ ምምሃር ግን ምስማዕ ከዓ ከይኮነ ከምቲ ያዕቆብ ኢልዎ ዘሎ ሰማዕ ጥራይ ኮንካ ምትራፍ ዘይኮነ ግን ነታ ድሰማዕናያ ነታ ዝረኣናያ ነታ ህይወት እቲኣ ክንነብራ ከዓ ምንባርን ምቅላስ ስለዚ ሎማዓንቲ እንታይ ዝብል ዘሎ ኣገልግሎት ምህሮ እቲ እግዚኣብሔር ንቤተ ክርስቲያን ዝሃባ በረኸት እዩ ክብሪ ንስሙ ይኹን أملاك كأبز محبر كأباريخنا يخون كن بزح كآخر فرن كن بزحن كأندل أبز حلف وان بزح زينا جيرناكم علنا كم محبر أبايت أقل قلوت نزغل بزلو أبايت أقل قلوت تتقرني فينا كن أقل كن حبرت كن قبر قال أملاك كن مهر كن تسألي إنا أنت نبهال مو مقل كلا بيلنا أنت نقوم تقول نسبهم بالأسي كنا يسب كمهر دلوه زبل سبات نركب نخو أنا حق ده نقرأكم كندز بزاز لنا قصري يخون زقبو أجوهم دون في البعد أنا خمزي كأشمخهم كنزب لكم دلو حماق سمعنا لو قال لكم كنزب دلو تعبت الأخوة كم يوم نا أنت ينكبر لما تعطى لو مي قبرنا أنت ما حنكبر قولوا بزنقعنا تاني إحنا حجيكن أنا خاب حجني ناسي أملاخ ما شم عب سبخ خبك خل نيش سبخ خبك خل هذا عبيت ما أبتق أنا زلاسي تمس أنا زنبر زلو سب نعو استنا عنا تايناي سبخنا ينعنا نعو خنمرو نعو خنردون خل بار زحفشوا حساب نايز انتاي مالتي هارب أولس أو أقلقلوتن أو هيوتن زقوبورو نجر نتيمتيوس كم عدو خلو دماغ زارو بخلو سوري خصفو له خلو تايلو سخاقنا ايلو نتمرتي نتعقستي نعقلي نهيوتي تاقير كاي خايلو سيعيب كاي سلازي قويتا خمزي يزدل مالي نتوانجيل حدر مسحابو دما نتيمتيوس تايلو نخالقوت كمهرو زخولو أمونات سبح ترى أنت يقبره حبهم كايلو سلازي زوريا بيت كريستيان زوريا تبرتي زوريا معدا زوريا منتقف زوريا مسكرنت يو مالتي كم حبر زي عنتو يستنقرنا نقر كن حسبون كلنا السوت عند أقل قلتنا بيت كريستيان ممهار ماتي حد سلازي قدوسان نمعتاق بأملاك حضرت وهاي بالناي مالتي قنا أوط يكون أنت أطو كبل طب أبزح على فتر من أبنة تستمهاركم كم أوهازكم كتمهروا تم تتمهروا على الأستاذ بمولو وأنا قدم تمهيركم يرى خمزي بلوك حد سب مالتي حد رسي هاي مسحب قدس فينو ناتي حتى تاي مخانة بالحرية موستخال علي تمهر النايد بلا أنا حق أنا أقرأ No, was ibla kamal. Moy tamahar ka. Honestly, tamaharay memher nukhani zmahar. Speaking gift kfala lakhil. Sab galiu ጽቡቅ ዘረድ በቃላት ገይሩሎ ጽቡቅ ዘይረድ አሎ እዚ it's a gift ማለት no problem. ግን በታ ትርዳእካ ንሽተ ገርካስ ክትዛረባ መኻል ግን እዚኣ መምሃርያ ናዓይ ኣብዚኣ ፑልፒት እዚኣ ጥራይ ደይኮነሲ ኣብ ኩሉ ሰበኻ ኢለኩም ኣብ ኩሉ ይሰበኻ حوات كتب بتصح مسكدك أبعت سبخ أبعت تزارب أبعت مهر قال أي لو دا أخي هرب بطرس تايلو مسيلكم نقولتنا كريستوس بلبهم قدسوا ومبر بزعبات أباخاتكم زلا تسفى مخنياتنا زحاتكم زبلة ملاش نمهاب كل ساعة تدالهم كنوا بخلوا عقلا قناخ بعقل بفرات الدعاء
تقدماي انت يلي صنيح صح حج زارب صنحو ملؤات نمخان بصحات نمخان ماتشورد نمخان املاح اغوابز يزدل اخولات يزدل سقوت يزدل املاح بصحات يزدل اذا بحد غزي توصح يكونن كنت مسرح نسي سلازي ابزي اخنا حسبا زلنا كابت مالي حج وغبي زلخو خاب لوم خا صباح ندحر نبل علينا وير اون ذا رايت تراك صبغ لنا كم تاني عام تخوينا كن نو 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 حج انت عارف نمهار كا بطرس انت يلو تهاليتي من لاش كاكو زحاتنا ابو زحاتيمكو حكي من لاش زحاتنا ابو زحاتي ابي وتنا كبرت تشالنجز كنحلف نكلنا انس قال دا غير يكون نبل مش حكي كم قال املاح كم قويتا استمهار سب كن مصحف قدس ابيلو كفتا ابيلوس او خمز حلف نكلو خسي قال املاح كو خمز يزبلن إلنا خنصنانع درس وين بهم نزحلف زلو سبات سي هو تردي انه له دحنا جو خبيد اندي قالنا دينا نوداو نو تمغر املاح كمزي كفتا ابيلنا قال املاح كمزن يكون جو خمز تحلف كلا قال املاح كو خمز يزبل نابزي كنعبي حتى نمملاس እግዚአብሔር አሚኑና እህዋቴ ናይ ሕቶ ምንጪ ተፈላለየ ፐርሰናል ንሕቶ ተሕቶ ኣብ ህይወትና ብዘጋጥመና ንርእስና ንባዕስና ንሓቶ ሕቶ ማለት ንዑ ክንምልሶ ኣለና ካብ ቃል ሰባት ከዓ ሓቱና እዮም ኣመንቲ ሓቱና እዮም ክፈልጡ ዝደልዩ ሰባት ሓቱና እዮም ንኣሽቱ ሓቱና እዮም ብዛዕባ ነፍስ ወከፍ ኣርእስቲ ندقنا ناي ممهار حلافنت كالن سلاز خوفيلنا نفسو كفار استدن مرو سلاسي باتاي مالت يلو حدا ولدنا ندحر حاتيت الناس وا انا زي ترداني دحان قلدينا نبلو ويستقال املاح كم تبلا حواتي بروفيشنال مخانا يدلينا كم تقال املاح قنصلا بينا قال املاح زي تبدلنا ارد خنبل نقول له رازي كوينا نابزي خنا عبي يتلينا بار نزن مغبار يا محبر حجي كم ز عينت اغلغلوت تدفالون تتصقطلون تتصوعن زلا مالك بس ازخونه يكون حتى اي امانيان كحتنا يقول يوم نت ابنتنا نموقع كحتنا يكون نعم كامل سخخلونا يقبال تاني موداتا نطبي ديابلوس نسب كسحت كل عينة منش يزتق حكي يتقمل عينة منش يلا المج نفسه كف عينة منش يتقم يدل مالك حدا خفتي ديابلوس يتقملو منشي نقال املاح ناي متواي ويكا نقال املاح سي طويخا ناي مقلاص مالك طويخا ناي مردا مالك سبات بعقمنا قال املاح كنردا خنفتن كلنا جيجا زخونه مرديت كلونا يكالي اذا خا نمتاي ناخم زلونا مسيلكم بزح مغنيات كون غير اندي كن عقم نسئن ما ذاتس واي عقم نسئن كلنا نتا تردياتنا زلنا نخالو تحواتنا نقلقلتي نحاتم زياس كم زياده ترجما نبلو مالتي كابز حل فيلو كن شيطان نسبات منتي ناب بهيوت كيودو قد مخلنا بهيوت كيموت اندي انكل عينتهم نبيوت زموت خا بهيوت من انت خيودو خا شيطان كاني نتقال املاح كا طوي خاني يردوم نزز مهرو سبات دما مصحف قدسنا ناي صحتت ممهران يبحال ስለዚህ ጳውሎስ እንታይ ይሉ መስይልኩም ድሕሪ ሕጂ ንሕና በትኻብ ብምጥባር ሰባት ማለት ሰባት ሲ ክጥብሩኻ ይኽእሉ እዮም نمفحاس سحتت زخون تنقولن زمص ناي تمرت كله نفاس نجو ندفع انخب كبن قلع من تخين خونسي بفقري نحق الناس عبنا نابت رأس خونه كريستوس نعبه ስለዚህ ዲያብሎስ ድማኒ ገጋ ዝኮነ ምሮ ብስሕት ዝኮነ ምሮ ብትምርት ስሕተት አቢሉ ድማኒ
ካብቲ መንገዲ ኸውፃና ይደሊ ስለ ዝኾነ ነቲ ትምህርቲ ናይ ጎይታ ኢየሱስ ክርስቶስ ፀቢቕና እንድሕር ተረዲእናን ፈሊጥናን ካብዚ ነገር እዚ ነፃ ኢና ንኾን ጎድኣ ካውንተር ኣታክ ንገብር ማለት ነጥቅዖ ኖ እዚ ጌጋ እዩ ክንብል ንኽእል ኢና ተዘይ ኮይኑ ኩሉ ሳዕ ኣብ ናይ ዲያብሎስ ፈተና ክንነብር ንኽእል ኢና ሕልፊ እዛ ምድሪ እዚኣ እልቢ ዘይበሃል ናይ ስሕተት ትምህርቲ ሓቂፋ ዘላ ምድሪ እያ ኣብ ቤተ ክርስቲያናት ድማኒ ስሕተት ባይዘወይ ባይ ዴፊኒሽን ከምዚ ጻዕዳን ጸሊምን ዓይነት ፍልልይ ኣይኮነን ኣብ ስሕተት ዘሎ ፍልልይ ታ ዲሰፕሽን ወይ ከዓኒ ስሕተት ትብል ቃል እንታይ ማለት እያ ምምሳልያ ታ ምጥባር ኢላታ ዘላ ምምሳልያ ማለት ኣምሲሉ ሰይጣን ሓደ ነገር ይብለካ ማለት ወይ እውን ገለ ሰባት ድማ ትምህርቲ ከዓኒ ኦርጋናይዝድ ስለ ዝኾነ ገለ ሰባት ድማ ገለ ዓይነት ሲስተማቲክ ዝኾነ ዝተዋሃደ ትምህርቲ ከዓኒ ኣብዚ ምድሪ እዚ ከዓ ኣሎ እዩ ማለት ስለዚ ነዚ ከምዚ እቲ ቃል ኣምላኽ እንታይ ዝብል እቲ ፅሑፍ ከ እንታይ ዝብል ከመይ ጌርና ኢና ነቲ ሓቁ ካብቲ ጌጉኡ ከዓ ንፈልዮ ናብዚ ክንበስለሉ ከዓ ኣምላኽ ይደሊ ማለት ቆልዓ እንድሕር ኮንካ መቸም እዚኣ ዓፅሚኣ ይትብላዓያ እዚኣ ኢኻ እታ ስጋ ትበልዕ ኢና ንብሎ ንቆልዓ ሓቂ ሓቂ እንዴ ምስ ጎበዘኸ ከማን ንብሎ ነብር ተዘይ ኮይኑ ቆልዓ ይደሎ እሱ ባዕሉ እዚኣ ዓፅሚኣ እዚኣ ስጋ እያ ይብል ማለት እዩ ጳውሎስ ብዛዕባ ሰብ ቆሮንጦስ ክዛረብ እንከሎ ከም ቆልዑ እዩ ዝገልፆም ማለት እዩ መንፈሳዊ ውበታት ነይርዎም ሰብ ቆሮንጦስ ንላና ንፈልጦ ኢና ኣብቲ ርድኢቶም ኣብቲ ማቹሪቲ ናቶም ኣብቲ ብስለቶም ግን ብዙሓት ኣይነበሩ ልክዕ ከምኡ ድማ ሰብ ዕብራውያን ከም ብዝሒ ምምላስኩምሲ መምህራን ክትኮኑ ይግባእ እዛ ጥቕሲ እዚኣ ፐርሰናላይዝ ጌርኩማ ትፈልጥና ኣነስ ኣምላኽ መምህር ክኸውን እዩ ዝደልየኒ ከምቲ ተምሃርክዎስ ክምህር እዩ ዝደልየና ኣምላኽ ኢለኩም እየ ክምህር እዩ ዝደልየኒ ክንብል ከለና ዓብ ነገር ኣይንርአ ዓብ ነገር ብንእሽተይ ስለ ዝጅመር ግን ንንእሽተይ ነገር ከነረድእ ቃል ኣምላኽና ክፍታ ቢልና እዚኣ እኮ እያ ትብል ቃል ኣምላኽ ክንብል ናብ ከምዚ ዓይነት ወደ መዝሙርነት ናይ ወደ መዝሙርነት ህይወት ክንመፅእ እግዚኣብሔር ይደልየና እዩ ቅዱሳን ኣሕዋተይ ኣምላኽ ይምዕደና ኣሎ ተዓብ ተልእኾ እዚ ንኩሎም ኣህዛብ ብስም ኣቦን ወድን መንፈስ ቅዱስ እናጥመቅኩም ዝኣዘዝኩኹም ኩሉ ክሕሉ እናምሃርኩም ደቀ መዛሙርቲ ይገብሩ ስለዚ ናብዚ ብስለት እዚ እግዚኣብሔር ክንመፅእ ይደልየና ኣብዚ ምድሪ እዚ ከምቲ ዝበልኩም ዓንቲ ወይ ብዙሓት መዳን ሰዓብቲ ከጥርዩሎም ብዙሕ ዓይነት ትምህርታት ኣሎ ማለት እዩ ካብ ህይወት ዝፈልየካ ቃል ኣምላኻዊ ዘይኮነ ብኻልእ ናይ ዓለም ፍልስፍናታት ተፀልዩ ክኸውን ይኽእል ወይ ድማ ከምቲ ቃል ኣምላኽ ዝብሎ ድማ ነቲ ቃል ኣምላኽ ብምጥዋይ ጴጥሮስ ከምኡ ኢሉሎ ሓቂ ናብ ጳውሎስ ክዛረብ እንከሎ እዚኣ ከንብባ እሞ እንታይ ኢሉ መሲልኩም ንሱ ኢሉ ብዛዕባ ጳውሎስ ይዛረብ ዘሎ ብኩላተን ደብዳቤታቱ ድማ ነዚ ነገር እዚ ክዛረበሉ ከሎ ኣብኡ ጳውሎስ ብዛዕባ ደብዳቤታት ጴጥሮስ ብዛዕባ ደብዳቤታት ጳውሎስ ይዛረብ ዘሎ ንምስትውዓሉ ዘሸግር ሓያሉ ነገር ኣሎ ምስ በለ እቶም ደናቁርትን ዘይፅኑዓትን ከምቲ ነቲ ካልእ ፅሑፋት ንርእሶም ዝጠዋዊዎ ገይሮም ይጠዋዊዎ ኣለዉ ስለዚ ከምቲ ኣብ ብሉይ ኪዳን ሓሰውቲ ነቢያት ዝነበሩ ሕጂ ድማ ኣብዚ ሓድሽ ኪዳን ኢሉ መፅሓፍ ቅዱስ ክዛረብ ከሎ ሓድሽ እንታይ ሓሰውቲ እንታይ ኣለዉ መምህራን ከ ኣለዉ ስለዚ ካብዞም ሓሰውቲ መምህራን ክትሕሎ እንድሕር ደኣ ኮንካ ርእስኻ ክትሕሉ እንድሕር ደኣ ኮንካ ሲምፕል ቀላል ነገር እንታያ ርእስኻ በቃል ኣምላኽ ዝተዓጠቕካ ክትኮን ዝተምሃርካ ክትኮን ካብዚ ድማ ርእስኻ ትሕሉ እቲ ኖ ጆክ ብሂወትካ ብትምህርቲ ከም እንድሓና ብትምህርትካ ክንስሕት ይከኣል ማለት
ስለዚህ ብትምህርቲ ከይንስሕት ነቲ ቃሉ ጽቡቕ ጌርና ክንፈልጦ ንጎይታ ኢየሱስ ክርስቶስ ኣጸቢቕና ክንርድኦን ክንፈልጦ ንድፍኣን እንኽብከብን ቆልዑ ከይንኸውን ተሓደ ከምዚ ምስ ማሃረና ከምዚ ተሓደ ከምዚ ምስ ማሃረና ከምቲ ዘይኮነስ ኖ እቲ ቃል ኣምላኽ ደኣ ከምዚ እንዲ ዝብል ምባል ደው ምባል እግዚአብሔር ከምዚ ዝደልየና ማሕበር ድማ ነዚ ኣገልግሎት እዚ ናይ ወንጌል ኣገልግሎት ናይ ዓብ ተልእኾ ኣገልግሎት ስለ ተሓስብ ነዚ ክንገብር ንፅዕር ኢና ማለት እዚ ሓደ ሎማዓንቲ ዝተነገረና ንሱ እዩ ማለት ስለዚ ብዛዕባ ነፍሲ ወከፍ ኣርእስቲ ናይ መጽሓፍ ቅዱስ ብዛዕባ መጽሓፍ ቅዱስ እዚ መጽሓፍ ቅዱስ እዚ ክንደይ ካብኡ እዩ ናይ ኣምላኽ ቃል ኣብዚ ግዜ ብዙሕ ዝዝንብን ዝዝረብን ዘሎ ትምህርታት ትሰምዑ ኣለኹም ኢለ ዝሓስብ ማለት ገሊኡ ቃል ኣምላኽ ገሊኡ ይኮነን እዚ ካብ ደገ ከይመስሉ ቀደም ካብ ደገ እዩ ነይሩ ቶም ኢኣማንያን እዮም ከምኡ ዝብሉ ነይሮም ቀደም ማለት ኤቴስትስ ይኣመንቲ ሕጂ ግን ኣብ ውሽጢ ማሕበር ነቢይ ዝብል ገለ ዝብል ንማሕበራት ከምዚ ኣትውን ኖ ፀጋ ኣለዎ ገለ በሃል ማለት እዩ ሓወተይ ከምዚ በሃል የለ ዊ ጎ ባይ ደ ቡክ እዚ ጌጋ እዩ ተይልዎ ጌጋ እንታይ 10 ሞታ የተስእ ሓሰብቱ ከዓ እኮ ገብሩ እዮም ከም ማቴዎስ ምዕራፍ 7 እንደነንብቦ ጎይታይ ዝበሃለሎም ዝብሉ ከለዉ ሕጂ ግን ብዙሕ ተኣምራት ዝገብሩ ማለት በእንዳ ኢና ንድሕን ዝቃል ኣብዚ ምህሮዚ እንተዳእ ፀኒዕና ኣብዚ ምህሮዚ እንድሕዳእ ተወቂ ስለዚ ቤተ ክርስቲያን ከምዚ ዓይነት ናይ ትምህርቲ ኣገልግሎት ክትገብር እንከላ ፀኒዕኩም ተምሃሩ ጽባሕ ንጎ ከዓ መምህራን ክትኮኑ ጽባሕ ንጎ ጥራይ ደይኮነስ ነቲ ተምሃርናዮ ብምርዳእ ንኻልኦት ብምግልጋል ክንከውን ይግባአና ብሕልፊ ኣብዚ ናይ መወዳእታ ዘመን ሰይጣን ወላ ነዛ ስነ መለኮት ትበሃል ወይ ከዓ ቴዎሎጂ ትበሃል ቃል ምስ ኣወላ እኳ እዩ ዘባእሰና ማለት እዩ ኦኬ ኖ ቴዎሎጂ ገለ ተተማሂርካ ተደርቕ ኢኻ ገለ ይበሃል ማለት እዩ እዚ በጨቕታ ናይ ሲኦል እዚ ድምፂ እዚ ክነግረኩም it came from deep ናይ ዲያብሎስ ስፍራ ይመጽእ ዲኖ ዋይ ከም ዝብል ሰይጣን if you go to theology ተተማሂርካ ኮፍ ኢልካ መጽሓፍ ቅዱስ እኮ ኢኻ ክትመሃር ቃል ኣምላኽ እኮ ኢኻ ክትመሃር ስለ መንፈስ ቅዱስ ኢኻ ክትመሃር ስለ ክርስቶስ ኢኻ ክትመሃር ከመይ ጌርካ እምነትካ ከም ትከላኸል ኢኻ ክትመሃር ይፈልጥ ይግንስ እዚ ክትመሃር ስለ ዘይደልየካ ኖ ትደርቕ ኢኻ ኢን ሂስትሪ ከምኡ ዝኾኑ ሰባት ኩሉ ይኽእሉ እዮም ሓቂ ከምኡ ድሕሪ ዝግድሰካ ኮይኑ ቀላል እያ ሪሰርቸር ጥራይካ ክትኮን ደለካ ክንደይ ሰባት እዮም ደሪቖም ክንደይ ሰባት እዮም ዓለም ባልባላ ቢሎም ረኣይ ቀላል ስለዚ እቶም ኣነ ሕጂ ብድፍረት ክነግረኩም ማለት እዩ እቶም ባልባል ዘበሉ ስለ ድበዝሑ እቲኦም ዳ እንታዮም ከምኡ ኮይኖም ድሕሪ ኢልካ ይካም ናብ ሓደ መደምደምታ ክትበፅሕ ኣለካ ማለት ተዘይ ኮይኑ ግን እዚ ስለ መጽሓፍ ቅዱስ መምሃርሲ የድርቀካ እንድሕር ኮይኑ እሞ መጽሓፍ ቅዱስ ናይ ኣምላኽ ኣይኮነን ማለት እዚ ቃል እዚ ናቱ ናይ ጎይታ ቃሉ ከተንብብ ከተጽንዕን ከለኻ ኣሕዋተይ ናብ ወረቐት እንድሕር ንላተም ሃሊና ያ ትደርቕ ወኡ ትደርቕ ምስ ወረቐት ኣይኮንና ንላተም ምስቲ ህያው ዝኾነ እግዚአብሔር ኣብዚ ዘሎ ቃል ዝብል እግዚአብሔር ዘፍርህ እግዚአብሔር ንዑና ንርድኦ ንዑና ንፈልጦ ኣብ ቅድሚና ንርዳእ ኣብ ቅድሚና ንመጽእ ግርሙን ክብሩን ሓይሉን ስልጣኑን ካብ ዝገጻት እዚ ኢና ንረኽቦ ኣምላኽ ኣብ ቃሉ ህያው ይሕዋተይ ኣይ ቴል ዩ ናይ ሓቂ እግዚአብሔር ኣብ ቃሉ እዩ ዘሎ ኮፍ ኢልካ ተምሃራይ ናይ መጽሓፍ ቅዱስ ምዃን ደድርቕ ድሕር ዳኣ ኮይኑ እግዚአብሔር ስለ ዘይብሉ ጥራይ እዩ ኣይ ቴል ዩ ናይ ሓቂ ፈተውቲ ቃል ኣምላኽ ፈተውቲ ጎይታ ፈተውቲ ቴዎሎጂ ክንከውን እግዚአብሔር ዝደልየና ክብሪ ንስሙ ይኹን ክንጸልይ ኢና ሃሌሉያ
እግዚአብሔር ሕያው ይሕዋተይ ዘሎ መዓንቲ ዝተዛረብናለን እስኪ ኣስተንትንወን ንኣምላኽ ከይንፈልጥ ዲያብሎስ ጥራይ እዩ ዝደሊ ሃሌሉያ ኣምላኽ ሚዒድና ኣሎ ኣምላኽ ስለ ዝፈትወናን ጽቡቕ ስለ ዝሓስብላን ኣሕዋተይ ተልእኾና እግዚኣብሔር ኣዘኪርና ኣሎ ክንወፅእ ክንጎይ ኢና ናብዚ ዕላማ እዚ ኸዓ ክንግስግስ ኢና ክብሪ ንስሙ ይኹን ስለዚ ኣጆና እግዚአብሔር ምሳና እዩ ሃሌሉያ ንኣምላኽ እስኪ ክብሪ ክንህቦ ኢና ሓደ ነገር ግን ሓተኩም ኣነ ከምቲ እግዚአብሔር ዝሃበኒ ተልእኾ ናይ ማቴዎስ ምዕራፍ 28 ተልእኾ ደለኹ ወነቲ ተልእኾ ገብሮ ኣለኹ ግን ፍርቂ ደየ ዝገብሮ ዘለኹ ጎይታ ሙሉእ እዩ ክንገብሮ ዝደልየና ሃሌሉያ እስኪ እግዚአብሔር ይመስገን ሎማዓንቲ በዚ ንርእስና እንዳፈተሽና እግዚአብሔር ይመስገን ኮሚትመንት ክናአትዊና ሎሚ መተባብዒ ቃሊና ተማሂርና አምላኽ ይመስገን ኣነ ንርእሰይ ሎሚ ዝተማሃርኩ ኾን ተማሃራይሲ ከም መምህሩ ተደኣ ኮይኑ ሲኣኽሎ ኢሉ ምክንያቱ እቲ ዓላማ ናይ ኣስተምህሮ ከም መምህሩ ንምግባር ስለ ዝኾነ እዩ ኣምላኽ ይመስገን ብዙሓት ሰባት ክዛረቡ ከለዉ ከምዚኦም ዝብሉ ምምሃር ናይ ባህሪ ለውጢ እዩ ዘምፅእ ምስተማሃርካስ ትምህርቲ ንመንነትካ እዩ ዝቕይሮ እቲ ዝነበረካ ነገር እንዳራገፎ እዩ ዝመፅእ ምፍላጥ ጥበብ ስለ ዝኾነ ቅዱሳን ኣሕዋተይ ኣምላኽ ይመስገን እስኪ ሎሚ ንኣምላኽና ከነመስግኖ ኢና ስለ ዝፀንሐና ቃል እግዚኣብሔር ይመስገን ካብ ዘለናዮ እስከ ክትኽኢልና ደው ኢልና نوح خوفيلنا سنحنا نأملخنا خنا مسكنوينا تمسكن قويتا تبارك قويتا هاليلويا خمسة عينة تعدل سزهاب كاني أبيت كخونك زي أبهر كم مهار ندو ما أديك قالك سلز خفت كالي قوبز نمنقدو بمنتاي زنتها كم قالك ننفسو بمتنقاقيو زنتها هاليلويا سزي أنا دماك على أتولو قويتا أنا قالك ما أنت خم مهارو حنت نسخة قلت اللي دا أمبر حنت نسخة خفت اللي دا أمبر نكوع خمس ما أدي ترغب تخفته أنا خاي أتو أنا ها كوميت كجبري خنا بلينا زي أبهر مسكن هاليلويا خنا مسكنو إن زي أبهر أملاخنا لو ما أنت تمسكن قويتا تمسكن هاليلويا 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 سك تمسكن قويتا تمسكن نسخة هياو سلزخون كاك زي أبهر هياو قال كاك زي أبهر ما كنا سلزفسسكا سلزردا خناك زي أبهر هاليلويا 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 تمسكن كنبلونا تمسكن هاليلويا شمكا يبارك شمكا يبارك شمكا يبارك هاليلويا هاليلويا آمين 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 هاليلويا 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 أبو هاليلويا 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 سي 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 هاليلويا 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 يسوس هبك خبري هاليلويا هبك خبري أبو هبك أملخو هبك أملخو هاليلويا
ኢየሱስ ሃሌሉያ በካ ክብሪ በካ ክብሪ ሃሌሉያ ሃሌሉያ አሜን ሃሌሉያ እስክነመስገን ተመስገን ክንብሮይና ተመስገን ሃሌሉያ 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 ማእከልና ስለ ዘለኻ ንስኻ ሕያው ስለ ዝኾንካ ንስኻ ትረዳእና ስለ ዝኾንካ እግዚአብሔር አሜን አሜን ቃልካ ስለ ዝሃብካና ሰማይን ምድርን ዝፈጠርካሉ ሕያው ቃልካ ብኡ ጌርካ አጽንዕካዮ ዘለኻ ቃልካ ሃሌሉያ ኣብ ቃልካ ከኣቱ ነዚ ማዕዳ ኣይድልዮን እዩ ሃሌሉያ ንሱ ንስኻ ዝፈጠርካሉ ሃሌሉያ ጎይታ ክዛረብ ከሎ ኣነ ቃልካ ሃብክዎም ኢሉ ሃሌሉያ እሱ ትዝኸበረ ሕያቡ እግዚአብሔር ንዓና ቃሉ እዩ ሃሌሉያ ሃሌሉያ ንማሕበሩ ብቃሉ ገይሩ እዩ ዘጥርያ ብምሕፃብ ማይ ገይሩ ምሰጥርያ ገለ ርስሓስ ወይስ ዕጣር ወይስ ገለ ነዝመስል ዘይብላ ገይሩ ምእንቲ ኸንፀሓኢሉ እዩ ዝብለና ሃሌሉያ እግዚአብሔር ምስ ፈትወና ቃሉ እዩ ዝህበና ሃሌሉያ ንቃሉ ክንብህጎ ሃረር ክንብሎ ነፍስና ናብኡ ክትመፅእ ካብኡ ዝዓቢ ዕድልቲ የልቦን እግዚአብሔር ይመስገን ሃሌሉያ ሃሌሉያ ትልዕል ስሙ ዘኽበሮ እግዚአብሔር ቃሉ እዩ ኣሕዋተይ ልዕል ስሙ ዘኽበሮ ብቃሉ ዘይልወጥ ኣምላኽ ዘይቅይር ኣምላኽ መስገን He gave us his word ኣምላኽ መስገን አሜን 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 ሃሌሉያ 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 እስኪ ተመስገን ክንብሎ ኢና ሎሚ እግዚአብሔር ይመስገን ቃል ክንኣቱ ኢና እግዚአብሔር ይመስገን ተጸዊዕና ዘለና እስከነ ዘንደቃይቅ ንጠቐመለን ኣነ ቃል ኣቱ ለኹ እግዚአብሔር ኣምላኽ ሎሚ ኮሚት ክገብር ኮፍ ኢለ ክመሃር ኣብ ትሕቲ ድኳኻ ክመሃር እግዚአብሔር ይመስገን ከምቲ ማርያም ካብኣ ዘይውሰድ ግደ ሓርያ ኣላ ዝተባህለ ኣምላኽ መስገን ከምኡ ክገብር ኣብ ትሕቲ እግርኻ ክመሃር ሎሚ እግዚአብሔር ወይ ከምቲ ናይ ቀደም ብዘመን ፍልጠተይ ብዘመን ንቁርናይ ብዘይ ፍልጠት ዝኾን ኩሉ ዓመታተይ ይኣክል እግዚአብሔር ሆይ ናብ ፍልጠት ክሰግር ናብ ብፅሕና ክሰግር ናብ ልክዕ ብፅሓት ብፅሕና ክርስቶስ ክመፅእ እግዚአብሔር ሆይ ሎሚ ክምገብ ክሰትየ ሃሌሉያ ካብ ፀባ ናብ ቅጫ ክሰግር ሃሌሉያ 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 እስከ ተመስገን ዕድል ዝተዝሃብካና ጎይታይ ዕድል ዝተዝሃብካና ሃሌሉያ ሃሌሉያ አሜን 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 ልዕሊ ኩሉ ስለ ዝኾንካ ልዕሊ ኩሉ ስለ ዝኾንካ ኩሉ እንዲሁ ትሕቲ ቁፅፅርካ ኩሉ እንዲሁ ትሕቲ ቁፅፅርካ መን ይኽወል ካብ ዒንትኻ መን ይስዕሶ ንደረትካ ከምዚ ይኹን ከምቲ ይኹን ካብቲ ንስኻ ዝሓገካሉ ደረት ዝሓልፍ የለን ዝወፅእ የለን ልዑል ምዃንካ በዚ ይፍለጥ ከምዚ ይኹን ከምቲ ይኹን ካብቲ ንስኻ ዝሓገካሉ ደረት ዝወፅእ የለን ዝሓልፍ የለን ልዑል ምዃንካ በዚ ይፍለጥ ሃሌሉያ እንደገና ሃሌሉያ ልዕሊ ኩሉ ስለ ዝኾንካ ልዕሊ ኩሉ ስለ ዝኾንካ ኩሉ እንዲሁ ትሕቲ ቁፅፅርካ ኩሉ እንዲሁ ትሕቲ ቁፅፅርካ መን ይኽወል ካብ ዒንትኻ መን ይጥሕሶ ንደረትካ ከምዚ ይኹን ከምቲ ይኹን ካብቲ ንስኻ ዝሓገካሉ ደረት ዝወፅእ የለን ዝሓልፍ የለን ልዑል ምዃንካ በዚ ይፍለጥ ሃሌሉያ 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 አሜን አሜን ልዕሊ ኩሉ ስለ ዝኾንካ ልዕሊ ኩሉ
ስለዝኾንካ ኩሉ እዩ ትሕቲ ቁፅፅርካ ኩሉ እዩ ትሕቲ ቁፅፅርካ መን ይኽወን ካብ ዒንትኻ መን ይጥሕሶ ንደረትካ ይኹን ከምቲ ይኹን ካብቲ ንስኻ ዝሓገካሉ ደረት ወዲ የለን ዝሓልፍ የለን ልዑል ምዃንካ በዚ ይፍልጦ ከምቲ ይኹን ከምቲ ይኹን ካብቲ ንስኻ ዝሓገካሉ ደረት ወዲ የለን ዝሓልፍ የለን ልዑል ምዃንካ በዚ ይፍልጦ ልዕሊ ኩሉ ስለዝኾንካ ልዕሊ ኩሉ ስለዝኾንካ ኩሉ እዩ ትሕቲ ቁፅፅርካ ኩሉ እዩ ትሕቲ ቁፅፅርካ መን ይኽወን ካብ ዒንትኻ መን ይፅሕሶ ንደረትካ ከምቲ ይኹን ከምቲ ይኹን ካብቲ ንስኻ ዝሓገካሉ ደረት ዝወፅእ የለን ዝሓልፍ የለን ልዑል ምዃንካ በዚ ይፍልጦ ከምቲ ይኹን ከምቲ ይኹን ካብቲ ንስኻ ዝሓገካሉ ደረት ዝወፅእ የለን ዝሓልፍ የለን ልዑል ምዃንካ ከምቲ ይፍልጥ እንደገና ልዕሊ ኩሉ ስለዝኾንካ ልዕሊ ኩሉ ስለዝኾንካ ኩሉ እዩ ትሕቲ ቁፅፅርካ ኩሉ እዩ ትሕቲ ቁፅፅርካ መን ይኽወን ካብ ዒንትኻ መን ይጥሕሶ ንደረትካ ሃሌሉያ መን ይጥሕሶ ንደረትካ ዝሓገካሉ ደረት ዝወፅእ የለን ዝሓልፍ የለን ልዑል ምዃንካ በዚ ይፍልጥ ከምቲ ይኹን ከምቲ ይኹን ካብቲ ንስኻ ዝሓገካሉ ደረት ልዑል ምዃንካ በዚ ይፍልጦ እንደገና ዝሓልፍ የለን ልዑል ምዃንካ በዚ ይፍልጦ ልዕሊ ኩሉ ስለዝኾንካ ልዕሊ ኩሉ ስለዝኾንካ ኩሉ እዩ ትሕቲ ቁፅፅርካ ኩሉ እዩ ትሕቲ ቁፅፅርካ መን ይጥሕሶ ንደረትካ መን ይጥሕሶ ንደረትካ ከምቲ ይኹን ከምቲ ይኹን ካብቲ ንስኻ ዝሓገካሉ ደረት ዝሓልፍ የለን ዝሓልፍ የለን ልዑል ምዃንካ በዚ ይፍልጥ ከምቲ ይኹን ከምቲ ይኹን ካብቲ ንስኻ ዝሓገካሉ ደረት ዝሓልፍ የለን ዝወድእ የለን ልዑል ምዃንካ በዚ ይፍልጥ ከምቲ ይኹን ከምቲ ይኹን ካብቲ ንስኻ ዝሓገካሉ ደረት ዝወፅእ የለን ዝሓልፍ የለን ልዑል ምዃንካ በዚ ይፍልጥ ኣታ ልዑል ልዑል ኢኻ ኣታ ልዑል ልዑል ኢኻ ኣታ ልዑል ልዑል ኢኻ ኣታ ልዑል ልዑል ኢኻ ነምልኸካ ነምልኸካ نملخك
لعولها لعولها نملخك بتاعي لعلو خلو سلازخونكا لعلو خلو سلازخونكا كله يو تعتقود تتركا كله يو تعتقود تتركا ماني خوات كابعين تخاف ماني تحسو سلوبتها ماني خوات كابعين تخاف ماني تحسو لدرتكا لعلو خلو سلازخونكا لعلو خلو سلازخونكا كله يو تعتقود تتركا كله يو تعتقود تتركا ماني خوات كابعين تخاف ماني تحسو لدرتكا كم تيخون كابتن السخا زحقك هالو درد واتيلم زحل فينا لعو المخانكا بدي فلس كم تيخون كابتن السخا زحقك هالو درد واتيلم زحل فينا لعو المخانكا بدي فلس كله تخيل كله تخيل كله تخيل ماني مسلكا ماني ودادركا ماني مسلكا ماني ودادركا ماني مسلكا ماني ودادركا ماني مسلكا ماني ودادركا كله تخيل كله تخيل ماني مسلكا ماني ودادركا ماني مسلكا ماني ودادركا ماني مسلكا ماني ودادركا ماني مسلكا ماني ودادركا هاليلويا حدا جزيسكا هاليلويا حدا جزي لعلو خلو سلازخونكا لعلو خلو سلازخونكا كله نيو تعتقود تتركا كله نيو تعتقود تتركا ماني خوال كابعين تخاف ماني تحسو ندرتكا كم تيخون كابتن السخا زحقك هالو درب زحل في الليل لعو المخانكا بزي فلس هاليلويا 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 كابتن السخا زحقك هالو درب سوت سيلا زحل في الليل هاليلويا لعو المخانكا بزي فلس አሜን ሃሌሉያ ኢየሱስ ክርስቶስ ጎይታይ ንሱ ልዑል አምላኽ እቲ ነምልኾ ልዑል እዩ ልዕሊ ኩሉ እዩ እግዚአብሔር ይመስገን ሃሌሉያ እስኪ አምላኽ መስገን ዓይንትኹም ሸፊንኩም አምላኽ መስገን ነዚ ሰሙን እዚ ኣብ ቅድሚኹም ንዘሎ መዓልታት እግዚአብሔር ይመስገን ነቲ ትነብርዎ ኩሉ እግዚአብሔር ይመስገን ወላ ሓደ ነገር ካብ ቁጥጥር አምላኽ ዝወፀ ወላ ሓደ የልቦን ወላ ሓደ የልቦን دوب تعيسو كاتنسو زدحات تسألو درت زخيد ولا حدا نجر يلبون እግዚአብሔር ንሱ حقاق حقناي نسو እግዚአብሔር فراديناي نسو እግዚአብሔር ኣብ ልዕሊ ኩሉ ገዛእ ኩሉ መላኽ ኩሉ ፈጣር ኩሉ ገባር ኩሉ ንሱ ጥራሕ እዩ ሃሌሉያ እዛ አምላኽ እዚ አምላኽናይ እዛ አምላኽ እዚ ጎይታናይ እዛ አምላኽ እዚ አቦናይ እዩ ሃሌሉያ ስለዚህ አው ንእመን አው ተተርእስና በእምነት ናቱ ኖት ንዑ ነምልኾ
نعونا خبرو هاليلويا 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 أبونا نمسكنك هالونا شمكا بروح يخون سخالعول سلزخون كاك زيابير هوي أب سمايات سلزلوخ أنا سخاب العلي تخباب مدري تقمت سلزخون كا توما باز نبرو كلهم كمان بتع سلزخونو زيابير هوي نهزاب كم لتبياب عترو كم بسر كأبيزان سلتقطرهم زيابير هوي بعبيتهم زيابير قرمهم بزي قدس زيابير هوي بزتن سولو زبلو كله نسخة زيابير أملاخي وأملاخ بحنتي استنفاسكا تتأرقوم كم زي نبرو تقبروم زيابير هوي زل عالماوي أملاخ خامون مسكنك هالونا نتزحمقنا نسخة تحمقو نتزبرت عنا نسخة تحيلو العلو كله نسخة قويتا خامون نملخك هالونا كم تتمالي زملخنا كالو مين نملخك هالونا زيابير هوي أما كر كله حتوتاتنا خوينا نملخك هالونا نسخة غاب حتوتاتنا كله تعبي كابت زي رخبنا ونقر كله نسخة تعبي كابت زي بتحنا نسخة تعبي كابت زي قلقنا نسخة تعبي زيابير نسخة عبي أملاخ تمسكن شمكا بروح يخون زيابير هوي لعولي خاك زيابير تمسكن نبلك هالونا زيابير هوي سلا نبرنا كزي خلو تمسكن قال كان مأكلنا سلا زفسسا نمسكنك هالونا نحاونا سلك زيابير نسخة تبارخو بيتو اختبارخ تحستو اختبارخ مليسكاك زيابير كتعبيون لعلي خطوطو زيابير كترلو نتسليالنا زيابير أملاخي نزوم حواتي نسخة باركو صومنهم زيابير نسخة ترغب أموت آمتو صومكون زيابير كفوق دلي واير كبهم أبغى يكونوا الشفن وزيابير كبر كله بستجبر كله نسخة بين هاوسدو بيسوس كريستوس شمت لي آمين آمين قوي تبارككم بسلام كيدو تباركوا